ይካሎ፣ ይካሎ፣ ይካሎ። ይካሎ ኩሉ ዝከኣሎ፣ ነብጫካ በል ዝጎደሎ፣ ናንጸርካዮም ጸረካዮም ዝሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶ ናቕፋ ሕጂ ናበይ ኣሎ፣ ናዶ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ፀላእየ ገብረሂወት ነምበር 1። ንኸይድ ንኸይድ ነምበር 2፣ ብርሃነ መሓሪ ነምበር 3። ሓመልካዮም ኣቶም ሰለሎ። ፒል ኦይል ነምበር 4። ይከኣሎ፣ ይከኣሎ ጅግና ይከኣሎ። ኣብ መጋቢት ወዘ ካብታ መዝገብ ንፍጹም መጥቃዕቲ ንግብግብ። ንጭራሽ ፍጻመ ዘየላዝብ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ። ሓመድ ድቤና ንኸርክብ። ሰላም፣ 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 ሰላም። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀትና ዶ ረኺበን ጸበባ፣ ርቁት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ። መብራት ሃይለ ነምበር 6። ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት። ሓመድ ሰውራ ህግደፍ። ሰባት ነምበር 7። ሰላም፣ ሰላም። ኤሪትሪያን ሽኮር ነምበር 8። ኣስላ ያሲን። ዓዲ ሽሩም ታንኪ ምስ ለቆታ። ዶናንታ። ኣብ ዓበትና ናብ ባሕተም ሰዓታ፣ ኣብ ዓበትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ከምዚ ሕጂ ደልዩ በፀሓይ፣ ይከኣሎ። ድምፂ እልልታ ይጎስዕ ኣሎ። ወንጃ ነምበር 10 ሓቢቢ። ሓይሊ መግዛእቲ ሰላም፣ ሰላም፣ ሰላም። ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት ወሊዑ ባና ናጽነት ወሊዑ ባና ናጽነት ወሊዑ ባና። ግርማ ያዕቆብ። ባና ናጽነት። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ዋጋ ሰላም ዘለኻ እንተለኻ ህዝቢ ንህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ሰላም፣ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ክኾነና ዝበልናዮ እዋናዊ ዝበልናዮ ወይ ከማስየና ዝበልናዮ ሓደ ኣርእስቲ ሒዝና መፂና ኣለና። ናይ ሎሚ ምሸት ኣርእስትና ከዓ ሃገራዊ መንነት ኤርትራ ናይ ሓባር ረቋሒ ኤሪትራውያን እዩ። ሃገራዊ መንነት ኤርትራ ናይ ሓባር ረቋሒ ኤሪትራውያን እዩ። ስለዚ ኣብዚ ኣተኩር ኣቢልኩም ወይ ኣቢልክን መግለፂ ክትብዎ፣ ከምቲ ልሙድ ኣብቲ መስመርና ሃይ በሉኒ። መደብና መደብ ደቂ ሓደ ልቢ ኩሉ ሻዕ ፕሮግራምና ናይ 1 ሰዓት ፕሮግራም ስለ ዝኾነ ኣብዚ ቅድሚ ሰዓት ዘሎ ከዓ እቲ ቅድሚ ኣነ ምጅማረይ ነዚ ፕሮግራም ናትና ዕድል ንዓኹም ብድሕሪኡ ንዓይ። ስለዚ ሓንቲ ሙዚቃ ከጋብዘኩም እየ፣ ስጋዕ ኣይትብሉኒ። ሰላም ኩልኩም ከም ሕጂ ትኣትዉ ዘለኹም። ለምለም ጋሌሮ። ሃብቱ በዓታይ። ሰላም፣ ሰላም፣ ሰላም። ጀሚ ኢብራሂም ሓሰን። ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉዳት ምዝላቕናስ ሓፋሽ ዘደንቑ። ካብ ጎልጎል ወሲዶማ ኢደይ፣ እዲያ ሓሪማትና ኢደይ፣ እዲያ ሓሪማትና። ሰላም ኩልኩም ከም ሕጂ ትኣትዉ ዘለኹም። ኢሳያስ መጋቢ። ፈንጁና ኣላ ናብኡ ተተኺላ፣ ኣብ ዝኾነ ስፍራ ናብ ዝኾነ ቦታ፣ ንስራሕ ድልውቷይ ዘይትላ መሰታ። እጅብን ከይበልዓ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ረዛ ተሲታ፣ ስራሓ ትፍስዋይ የለን ዝማጎታ። ሓቢቢ፣ ላይቭ ሰላም። ንደብደብ ከብተው ተሓቢኡ ባይታ፣ ታንክታት ወዲያተን ታሪኻዊ ዛንታ። ካብ ጎልጎል ወሲዶም ዘየ፣ እዚ ሓሪማት፣ እዚ ሓሪማት። ተሃንዳደ ሓይሊ መን ከማይ በሃሊ፣ እሳት ኣኺቡ ናብ ኩሉ ደዋሊ። ሰላም፣ ሰላም፣ ቻው፣ ቻው። ኩልኩም ሰላም። ፈጺሙ ዝሓይሽ ማይ። ምእንታን ክንጸብጾ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉዳት ምዝላቕናስ ሓፋሽ ዘደንቆ። ዝከስከሰ ደሙ፣ ዓይና ዝፈሰሰ ደሙ፣ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ፣ ክቡር ስጋ ፍልሖ ኮይኖም መነቱ። እምኒ ጸቒጥና እባ ክዳኑ የዒንቱ። ጅሚል ዓዳድ። ከምዚ ኢልና ንፋኑ እባ ፍቑራት። ቢን ኣስመሮም። ኣብ ጎልጎል ወፂእማ እንዲያ ሓሪማታ እንዴ፣ እንዲያ ሓሪማታ እንዴ። ፈንጂውና ኣልና ናብኡ ተተኺልና፣ ኣብ ዝኾነ ስፍራ፣ ናብ ዝኾነ ቦታ፣ ንስራሕ ንምውፋይ ዘይብላው መሰታ። ኣብ ጎልጎል ወሲዶም፣ እንዲያ ሓሪማታ እንዴ፣ እንዲያ ሓሪማታ እንዴ። ተሓዳደ ሓይሊ መን ከማይ በሃሊ፣ ዶክተር ኣቢቡ ናብ ኩሉ ዘዋሪ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ናብቲ ናይ ንቡር ኢንባክስ ክምለስ። ኦኬ። ሕራይ፣ ምናልባሽ ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምዚ ትርእይዎ ዘለኹም ኣርእስትና እዩ። ሃገራዊ መንነት ኤርትራ ናይ ሓባር ረቋሒ ኤርትራውያን እዩ። ሃገራዊ መንነት ንመን እዩ ዝምልከቶ? ንነፍሲ ወከፍ ዜጋ። ሃገራዊ መንነት እንታይ እዩ ከትርጉሙ? ብዘይ ሃገራዊ መንነት ወዲ ሰብ ክነብር፣ ብፍላይ ኣብ ዘለናዮ ዘመን፣ ዓቕምን ክእለትን የብሉን። ሃገራዊ መንነት ሓደ ንምንባርካ ዝሕሉ ክብሪ ናይ ተፈጥሮ ህያብ እዩ። ምናልባት እዛ ርእስና ሎሚ እንታይ ኢና ኣምፂናዮ፣ ሓንቲ ብዝላ ከስምዓኩም እየ፣ ፖስት ገይረ ኣለኹ። ሕራይ፣ እዞም ትሰምዕዎ ዘለኹም ኣብ ፍራንክፈርት ጀርመን ብምኽንያት በዓል 45 ናይ ማሕበር ለማኖ ትግራይ ለካቲት፣ እዚኦም ኣብቲ ፖስት ገይረ ዘለኹም ረኣይዎ። 75 ወይ 80 ካብ ሚእቲ ስደተኛታት ናይ ኤውሮጳ ብፍላይ ወይ ከዓ ናይ እዞም ብወራር ሃገራዊ መንነትና ኣብ ልዕሌና ዝፈጸሙ ገበነኛታት እዞም ዝስዕስዑ ዘለዉ እዮም። ወራር ክንብል ከለና ወራር ብምድሪ፣ ወራር ብባሕሪ፣ ወራር ብሰማይ ጥራይ ዝመስሎ ኣሎ። እቲ ዝኸፍአ ወራር ግን ወራር ሃገራዊ መንነት እዩ። ሃገራዊ መንነት ኤርትራ ናይ ሓባር ረቋሒ ኤርትራውያን እዩ ክንብል ከለና፣ ነፍሲ ወከፍ ናይ ሓባር ረቋሒና እንድሕር ኮይኑ፣ ብኡ ንምቅል፣ ብኡ ንድመር፣ ብኡ ንረብሕ፣ ብኡ ከዓ ንጎድል ማለት እዩ። እዚ ናይ ሃገራዊ መንነት ክንብል ከለና፣ እዚ ወራር እዚ ዝካየድ ዘሎ ኣብ ልዕሌና፣ ብስምና ገንዘብ በሊዖም፣ ብስምና ወረቐት ወሲዶም ዘገድሰና ነገር ኣይኮነን። ወሸለ ዋላ ብምልእታ ኢትዮጵያ ደይትመጽእ፣ ዋላ ጋልኝ ትምጻእ፣ ዋላ ኩላ እታ ቁማል ትምጻእ፣ ዘገድሰና ጉዳይ ኣይኮነን። እቲ ዘገድሰና ዘሎ ግን እንታይ እዩ እንድሕር ኢልና፣ ሃገራዊ መንነትና ወራር። ምኽንያቱ ብስም ኤርትራ ወረቐት ወሲድካ መንግስትን ህዝብን ናዕብታት ኣብ ምፍጣር፣ ብሃገራዊ መንነት ኤርትራዊ ተመሲልካ ኣብ ልዕሊ ኤርትራውያን ነንሕድሕድና ምቅታል፣ ምትህርራም፣ ምትሕርራድ ርኢናዮ ዘይንፈልጥ፣ ብዘይካ ኣብ ዓዶም ኣብ ዓድና ዘየለ፣ ብዘይካ ኣብ ባህሎም ኣብ ባህልና ዘየለ፣ ምስራቕ፣ ምዝማት፣ ምሕሳው፣ ቀሺ ተኾንካ ጥንቁልና፣ ድፍትርና፣ ምብኣስ፣ ብቑዕ ቀሺ ዘይኮነ ቤተክርስትያን ኣትዩ፣ እዚ እቲ ሃገራዊ መንነት ወራር ዝበሃል እዩ። እዚ ሃገራዊ መንነት ክውረር ከሎ ግን መን እዩ ክጣበቐሉ ዝግብኦ? ንዓይ ኣነ ጥራይ ወይ ስኺ ወይ ስኻ? ሃገራዊ መንነት ኤርትራ ናይ ሓባር ረቋሒ ናይ ኤርትራውያን እንድሕር ኮይኑ፣ ነፍሲ ወከፍ ኤርትራዊ መንነት ኦሪጂናል ዘለዎ፣ ብሃገራዊ መንነቱ ክጣበቕ፣ ብሃገራዊ መንነቱ ክዛረብ ወይ ክከላኸል ኤርትራዊ ግዴቱ እዩ። እቲ ዝገርመኩም ሃገራዊ መንነትና ክንብል ከለና፣ ሃገራዊ መንነትና ንመን ንመን ጥራይ ድውክል? እንከላይ ንባህልና እዩ ድውክል። ኣብ ኤሪትራ ዘሎ ባህሊ ምስተን ጎረባብትና ድመሳሰል ኣይኮነን። ሰብ ብኻራ ዝቐትሉ፣ ኣብ ጎማ ሓዊ ዘናኽሱ እንድሕር ኮይኖም እቶም ጎረባብትና፣ ተቓቲሎም፣ ኤሪትራውያን ተሓራሪዶም፣ ኤሪትራውያን ጓል ዓሚጾም፣ ኤሪትራውያን ብፖላሶ ጸዲፎም፣ ኤሪትራውያን ኣብ ድሮጋ ተዋፊሮም። እዚ ኩሉ እዚ ወራር ናይ ባህልን ናይ መንነትን እዩ። ስም ኤሪትራ ዓለም ምሉእ ኤሪትራ፣ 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 ኤሪትራ። ንሳቶም ከ እዚ ኩሉ ዝመጽእ ዘሎ ትግራዋይ ብሃገራዊ መንነት ናትና ይመጽእ ዘሎ። ኣብ ኤውሮጳ እዚኦም ተትርእይዎም ልዕሊ 4000፣ 5000 ኣብ ሓንቲ ከተማ እዮም። ኣብ ሓንቲ ከተማ እዮም እዚኦም። ኣብታ ርእሲ ከተማ ፍራንክፈርት ትበሃል ጥራይ። እዚኦም ኩሎም መንእሰያት እዮም። ብስም ኤርትራውያን ከኣ ወረቐት ወሲዶም፣ ብስም ኤርትራውያን ወረቐት ባህሊ ይወሩ፣ ሃይማኖት ወሩ፣ መንነትካ ወሩ። ሃገራዊ መንነትና ንምጥባቕ ግን ንስኻ ተቃዋሚ ኢኻ፣ ንስኻ ደጋፊ ኢኻ ዝብል ኣይኮነን ሃገራዊ መንነትና። ቅድሚ ሕጂ እውን ተዛሪብናሉ ነይርና፣ ቅድሚ ዓመት። ኣብ ሃገራዊ መንነትና ምዕቃብ ናይ ነፍሲ ወከፍ ኤርትራዊ ሓላፍነት። ሃገራዊ መንነት ኣብ ቻይና፣ ኣብ ኣሜሪካ ከድካ ትግዛእ ኣይኮነን። ዜግነት ክትገዝእ ትኽእል ኢኻ፣ መንነት ግን ኣይግዛእን። ዜግነት ናይ እንግሊዝ ክትገዝእ ትኽእል ኢኻ፣ ክትወስድ ትኽእል ኢኻ። ናይ ኣሜሪካ ክትገዝእ ትኽእል ኢኻ፣ ክትወስድ ትኽእል ኢኻ። መንነት ናይ እንግሊዝ ናይ ኣሜሪካን ግን ድበካ ሰብ የለን። ምኽንያቱ መንነት ደምን ዓጽምን ስለ ዘሎ። ደምን ዓጽምን ዘይብሉ ኸዓ መንነት ክወሃቦ ይግብኦን እዩ። ዜግነት ግን ይወሃቦ እዩ። እዚ ሃገራዊ መንነት ናትና ግን ዝኾነ ሰብ እንዳሓንበሰሉ፣ ዝኾነ ሰብ ጸለሎ እንዳለኸዮ፣ ዝኾነ ሰብ እንዳባላሸዎ፣ ኣእዳውና ኣጣሚርና፣ እዚኦም ደኣ ከምዚ እንድዮም፣ እዚኦም ደኣ ደይ ህግደፍ እዮም፣ እዚኦም ደኣ ደይ ተቃወምቲ እዮም። ሓደ እቲ ስንፍና፣ ሓደ እቲ ደይ ምዕቡል ኣተሓሳስባና እዩ። ሓያል ስነ ኣእምሮኣዊ ኣቃውማ ዘይብሉ ሕብረተሰብ መንነቱ እንዳተወረረ ትም ይብል፣ ባህሉ እናተወረረ ትም ይብል፣ መሬቱ እናተወረረ ትም ይብል፣ ሰማዩ እናተወረረ ትም ይብል፣ ባሕሪ እናተወረረ ኸዓ ትም ይብል። ባሕርን ምድርን ሰማይን ጥራይ ተወሪሩ ዘይኮነ፣ ካብኡ ዝኸፍአ ግን ወራር ከኣ ኣብ ልዕሌና እዚ ጭፍራ ማሕበር ለማኖ ትግራይ ኣብዚ ስደት ዘሎ ዲያስፖራ ሃገራዊ መንነትና ተወሪሩ። ብስም ሃገራዊ መንነትና ኸዓ ባህልና ኸዓ ተዘወሪሩ መሊሱ። ብስም ሃገራዊ መንነትናን ባህልናን ከኣ ሃይማኖትና ኸዓ ተዘሚቱ። ሃይማኖትና ፍቕሪ እዩ። ሃይማኖትና ሕድሕድ ምክብባር እዩ። ሃይማኖትና ክትጽሊ ኢኻ ትኸይድ እምበር ምርኩስ ክተልዕል ክትሃርም ኣይተልዕልን ኢኻ። መስቀል ክተሳልመሉ እምበር ክትሃርመሉ ኣይትኸይድን ኢኻ። ኣብ ቤተክርስትያን ኮይኑ ብኻራ ድሃርመካ የለን። ኣብ ቤተክርስትያን ኮይኑ ልቢ ክሓጽብ ድኸይድ ሃይማኖት። እዚ ኩሉ እዚ ግን ንሕና ምናልባሽ ኩሉ ግዜ እዚኦም ተቃወምቲ፣ እዚኦም ደገፍቲ ኣብ ሓንቲ ከተማ እንድሕር ኣሎ፣ ኣብ መላእ ኤውሮጳ ደኣ ክንደይ ኣለዉ፣ ኣብ መላእ ኤሽያ ደኣ ክንደይ ኣለዉ፣ ኣብ መላእ ኣሜሪካ ደኣ ክንደይ ኣለዉ፣ ኣብ መላእ ኣውስትራልያ ክንደይ ኣለዉ? 75፣ 80 ካብ ሚእቲ እዚ ስደተኛ እዚ ብወራር ሃገራዊ መንነትና ዝነብር ዘሎ። ንሃገራዊ መንነትና ክንዲ ንዕቅብ፣ ሃገራዊ መንነትና ክንዲ ንከላኸል፣ ኣብ ነንሕድሕድና ኸዓ ናይ ደናቁር ከዓ ክንበኣስ ንተሓራረድ ንውዕል። ጠፊኡና ኣይኮነን እኮ። ባህሊ ኤሪትራውያን ሓወይ ሓብተይ እዩ። እዚ ተትገዲፉ ግን ባህሊ ኤርትራውያን ምትሕርራድ መፅዩ። እዚ ዘይናትና ባህሊ ምዃኑ ኣብ ውሽጥና ኣትዮም ኣለዉ እሞ ብኦኦም ኣይንገራህ፣ ብኦኦም ኣይንተሃመል ንብል። ብኣፍና ጥራይ ግን ኣብ ተግባር ውዒሉ ኣይወዓለን። ባንዴራ ነድድ ገለ ኤሪትራውያን ኣንዲዶሞ ኢልካ ኩሉ ሻዕ ፖስት ሸር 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 ትብሎ። እሶም ኣይኮኑ። ንሃገራዊ ባንዴራ ኤሪትራ ዋጋ ዘይከፈለላ ኤሪትራዊ ከንድዳ ክቐዳ መሱል እዩ። ዋጋ ዝኸፈለላ ግን ዋጋ ዝኸፈልኩሉ ጨርቂ ይቀድድን ኣይኮነን ደም ንዓፅምን ኣነ። ኩስትሞ ኣይቀድድን ኣይኮነን ዶ ገንዘብ ደምን ዓፅምን ዝኸፈልኩላስ ገንዘብ ዝኸፈልኩላ ኣይቀድድን እያ። እቲ ኣብ ልዕሌና ዝተፈጸመ ዳግማይ ወራር፣ እቲ ዝኸፍአ ወራር ግን እዚ ሃገራዊ መንነትና እዩ። ኣብ ሃገራዊ መንነትና ምጥባቕ ክንዲ ንጎይ ግን ገሌና ምስቶም ሃገራዊ መንነትና ዝሸጡ ዝገዝኡ፣ ምስቶም ሃገራዊ መንነትና ዝበለሉ ምስኦም ኮይንና ኸዓ ክነጣቕዕ ንውዕል። ህግደፍ ቁልቁል ኣፍካ ተደፋእ፣ ህግደፍ ሸለው በል፣ ህግደፍ ተሓነቕ፣ ደብረጽዮን ሰማይ ስገድ፣ መለስ ካብ ሞት መቓብርካ ተስእ፣ ትግራይ ዓዲ ዲሞክራሲ፣ ኢትዮጵያ ዓዲ ዲሞክራሲ፣ ኤርትራ ዲክታተር፣ መንግስቲ ኤርትራ ዲክታተር ክትብል ከዓ ትውዕል። ምኽንያቱ 30 ካብ 100 እንድሕር ኣብቶም 100 ኣልዮም፣ እዚኦም ከዓ ንምንታይ ይጠፍኡና? ዘይወዲ ዓድኻስ ኣብ ምሕራእኻ ገድፈካ ብሉ ኣቦታትና። ብሃገራዊ መንነትካ ዝጣላዕ ብህይወትካ ዝጣላዕ ከም ዘሎ ምዕሻው። ኣነ ብሃገራዊ መንነተይ ኣብ ዓለም ምሉእ ከቢረ ክነብር መሰል ኣለኒ፣ ግቡእ ከ ኣለኒ። ሃገራዊ መንነት ዘይብሉ ኣብ ዝኾነ ዓለም ገሹ ክሓድር ኣይክእልን። ሃገራዊ መንነት ልዕሊ ትንፋስ ዘይኮነስ ዳርጋ ትንፋስካስ ብኡያ ትነብር ኣብ ዘለናያ ዘመን። ንኣብነት ዓዲ እንግሊዝ እንድሕር ከድካ ስምካ መን እዮም ዝብሉኻ፣ ስምካ ትነግር። ዋላ ተደሊኻ ቀሺ በሎም፣ ተደሊኻ ዲያቆን በሎም፣ ተደሊኻ ደብረጽዮን በሎም ዘገድስ ኣይኮነን ንዖም፣ ስም ዘገድስ ኣይኮነን። እታ ቀንዲ ተገድስ ግን ሃገራዊ መንነት እያ። ብዘይ ሃገራዊ መንነት ዝኾነት ሃገር ንዓኻ ከተንብረካ ኣይትፍቀድን። ናይ እንዳመን ሽፍታ ኢላ፣ ናይ እንዳመን ሰራቂ ኢላ፣ ናይ እንዳመን ጉሒላ ኢላ፣ ናይ እንዳመን ጥፉእ ኢላ እያ ክትዕቕበካ። ሃገራዊ መንነት ክህልወካ ኣለዎ። ብመንጽር ሃገራዊ መንነትካ ትኸብር ትፈኩስካ። ኣብ ሃገራዊ መንነትና ምኽባርን ኣብ ሃገራዊ መንነትና ምዕቃብን ግን ኣብ ከመይ ደረጃ ኢና ዘለና ንሕና ኤርትራውያን? ዝኾነ ትግራዋይ ወረቐት ወሲዱ ገንዘብ ወሲዱ ድሓምም ኣይኮነን። ቅድሚ ሕጂ እውን ተዛሪብናሉ ነርና። እዚኦም ኩሎም እዚኦም ኣብ 11 ለካቲት ዝስዕስዑ ዘለዉ ሕጂ ተጋሩ እዮም እዮም ዝብሉ ዘለዉ። ኦኬ ጽቡቕ። ካብ ኣውፅእ ምስ በሉኻ ኩሎም ሰማያዊ ባንዴራ ሒዞም ብምልኦም ከዓ ዳውን ዳውን ዲክታተር፣ ይኣክል ይኣክል ዲክታተር ክብሉ ውዕሉ። ብስም መን? ብስም ሃገራዊ መንነትና። እቲ ዝንሕዝነኒ ኣነ ምናልባት ነፍሲ ወከፍ ኤርትራዊ ንሃገራዊ መንነቱ ዋጋ ክኸፍለሉ ኣለዎ። ዋጋ ደም ዓፅሚ ስለ ዝተኸፍሎ ንሕና ከዓ ኣብዚ ክንማጎተሉ ግባእ። ንዓቢ ንእሽተይ ዋላ ዳውን ዳውን በል፣ ዋላ ኣስናንካ ጓሚምካ ናይ ጀብሃ ኹን፣ ዋላ ትደሊኻ ናይ ሕጂ ናይ ሻዕብያ ድመፃኻ ታንኪ ገዲፍካ ኹን፣ ዋላ ካላሽን ገዲፍና ድመፃና ኹን፣ ኩሉ እዚ ንሃገራዊ መንነቱ ቅድም ከኽብር ኣለዎ። ምቅዋም ምድጋፍ ብድሕሪ እዩ ዝስራሕ። ንሃገራዊ ረብሓ ንሃገራዊ መንነትካ ዘየኽብር እንድሕር ኮይኑ ንስኻ ተቃዋሚ ደግፍ ንመን? ንሰማይ ንምድሪ ንባሕሪ ናይ እንዳመን ባሕሪ ምድሪ መንነት ናይ እንዳመን መንነት። ኣብ የመን ከይደ ዳውን ዳውን ተበልኩስ ንዓይ ንመን እየ ዳውን ዳውን ክብሎ? ሳልሕ ድዩ ዓብደላ ድዩ ንመን እየ ዳውን ክብሎ ብየመን ከይደ? እንታይ ይምልከተኒ? ይሃልዉ ይቃጸሉ ናቶም ጉዳይ ኣለዎ፣ የመናውያን ኣለዉ። ንሕና ኤርትራውያን ከኣ እዚ ኩሉ ሽርሕን ጉርሕን ኣብ ልዕሌና ተኣውጁ ንህላዌና ዝፈታትን ሓዊ ተኣጒዱ ኣብ ሃገርና ንሓዊ ኣዝሒልና መሊስና ዝሑል ኲናት ተኣውጁ ብድሕሪኡ እዚ ከኣ ንሪኦ ዘለና ሁማን ትራፊኪንግ ከኣ መጺናስ ብስምና ንኣሜሪካ ከይዶም፣ ብስምና ንኤውሮጳ ኣትዮም፣ ብስምና ንካናዳ ከይዶም። ኣብዚ መጺኦም ከኣ እንደገና ይኣክል ዲክታተር ይብሉ። ናይ እንዳመን ዲክታተር ይኣክል ይብሉ? እዚኦም ወራር መንነት ዘካየዱ ልዕሌና እዮም። ኣብ 11 ለካቲት ክስዕስዑ ውዕሉ ወይ ባንዴራ ጨርቂ ናይ ተንቤን ናይ ቻይና ሒዞም ክስዕስዑ ውዕሉ። ኣብታ ሓንቲ ኸዓ ሰማያዊ ጥዊዛ ንሕና ተኸዲኖም ከኣ ዳውን ዳውን ዲክታተር። እቲ ዝኸፍአ ወራር እዚ የሎ። ምኽንያቱ ኣብ ዝሑል ኲናት እቲ ዝኸፍአ ብኢድካን ብእግርኻን ዝሕዘካ። ውዑይ ኲናት ተቖረጹኻ ትቖርጾም፣ ተቖረጹኻ ተመንጠሉኻ ኸዓ ትምንጥሎም። እዚ ምስቲ ዘመን ዘሎ ዘጸግም ነገር ኣይኮነን። ዝሑል ኲናት ግን ወራር ሃገራዊ መንነትካ ኣህሲሶም ደየለኻ ከም ዚንጋሪ ክገብሩኻ እዮም ዝጽዕሩ። መንነት ዘይብሎም እዞም ሓጸርቲ ዝልምኑ ዓዲ ዓዲ ርኢኹም መንነት ዞም ዝበሃል የለን። ጠፊኦም። ኣብ ዝኾነ ዓዲ ለሚኖም ኣብ ጽርግያ ክሓድሩ መሰል ኣለዎም። ምኽንያቱ ናበይ ክሰጉዎም? ከይዱ ብሎ ናበይ ክኸይድ? ክሰርሕ መንነት ኣምጽእ፣ ዶኩሜንት ክህልወካ የብልካን ትሰርሕ። ክልምኑ እምበር ክሰርሑ ይፍቀዶም እዩ ሙሉእ ዓለም። ለሚኖም ክበልዑ እምበር ሰሪሖም ክበልዑ ዓለም ኣይተፍቅደሎም እዩ። ምኽንያቱ ሃገራዊ መንነት ክህልወካ ኣሎ። እታ ስራሕ ትሕተተልካ ክትክእል ኣለካ። ሃገራዊ መንነት ተዘይብልካ ግን ሎሚ ማኪና ትሓድር፣ ጽባሕ በቲ ፋኛትራ ትሓድር፣ በቲ ሓደ ትሓድር። ኣብ ዘለኣለሞም እንዳለምኑ ይኸዱ፣ ኣብ መገዲ እንዳወረዱ ይኸዱ። እዞም ሓጸርቲ ድራሞም ዚንጋሪ ገለ ድብልዎ። እዚኦም ኣብ ሃገራዊ መንነት ናይ ምብታን ኣእዳዎም ኣጣሚሮም ስለ ዝረኣዩ። ከም ህዝቢ ንሃገራዊ መንነቶም እንተዝጣበቑ ሃገራዊ መንነት ክሕከኽ ኣይክእል እዩ፣ ዋጋ እንተኸፊልካሉ። ሃገራዊ መንነት እናተባላሸወ እንድሕር ትስዕስዕ ምስኦም ተጣቕዕ ኾንካ ግን ንዓኻ ኣጥፊኦም ንሳቶም ከዓ ደቀባት ይኾኑ ማለት እዩ። ER ኣጥፊኦም ሲ ትግራይ ዝብል ታርጋ ከዓ የቑሙ ኣባኻ መፅኦም ማለት እዩ። ደይ ንሕና ተጋሩ ኢና፣ ኩላህና ሓደ ኢና። ኤርትራዊት ኣደ ብመንነታ፣ ኤርትራዊት ኣደ ኣብ ገዝኣ ብናፓል ክትቃጸል ከላ፣ ኤርትራዊት ኣደ ኣብ ማርያም ግቢ ከም ጤል ክትሕረድ ከላ፣ ብሃገራዊ መንነታ ዘይኮነትን። እዚ ሃገራዊ መንነት እምበር ክንደይ ትግራይ ደኣ ነይራ እንድያ፣ ብሽም ትግርኛ ትዛረቡ፣ ደይሓርድዎም ዶ፣ ደይቀትልዎም ዶ? ኣይቀትልዎም እዮም፣ ምኽንያቱ ኤርትራውያን ኣይኮኑን፣ ኢትዮጵያውያን እዮም። ትማሊ ክንስጎግ ከለና ህዝብና ብሃገራዊ መንነትና ደይኮን ህዝብና ሓሳረ መከራ ረኺቡ። ሃገራዊ መንነት ማዕረ ክንደይ ኣዝዩ ኣገዳሲ ብሕብሪ ዓይኒ ፈልዮምና። ብሕብሪ ዓይኒ እንድሕር ዝፈልዩና ኮይኖም፣ ንሕና ብሃገራዊ መንነትና ኸ እንታይ ኢና ክንገብር ዘለና? እቲ ሓደ ደጋፊ ኢኻ ተደልያ ትጥፋእ፣ እቲ ሓደ ተቃዋሚ ኢኻ ተደልያ ትጥፋእ፣ እቲ ሓደ ከምኡ ድዩ ዝበሃል ዘሎ? እዎ። ምድጋፍ ኣይንፈልጦ፣ ምቅዋም ኣይንፈልጦ። ኣብ ልዕሌና ዘንጻላሉ ዘሎ ውግእ፣ ኲናት፣ ዝምታ ኸኣ ኣይነልብን። እዚ ኣረሜን ናይ ጎረቤትና ካንሰር ናይ ቀርኒ ኣፍሪቃ ወይ ጸሊም ተመን ናይ ኤርትራ ትግራዋይ እዩ። በሊዖም እንተዝድቅሱ ጽቡቕ እዩ። ይብልዑ፣ ናይ ቀይሕ መስቀል መኽምኽዎም ዋላ ብትግራይ እዮም ዝምጽኡ። ኣብዚ መጺኦም ግን እዚ ኩሉ ዳውን ዳውን ዝሓለፈ 300 ተኣኪብና፣ 400 ተኣኪብና፣ ክልተ ኤርትራውያን ኣይትረክብን ኢኻ ካብኦም። ክልተ ዕሱባት፣ ሰለስተ ዕሱባት ትረክብ፣ ካልእ ግን ኩሎም ተጋሩ እዮም። እዚ እንታይ እዩ? ስም ሰብ ርእሲ እዮም ሓቆም። ምኽንያቱ ንኤርትራዊ ንምጽናት እዩ እቲ ዕላማ። ትጸልእዎም ዲኹም? ኣይትጸልእዎም። ኣነ ይጸልኦም እየ ነዚኦም ዝገርመኩም። ንፉዓት በላሕቲ ከማን ንብሎም። ምኽንያቱ ገሰርጥን ሕማቓትን ሕብረተሰብ ተረኺቦም ክበልዕዎም ኣለዎም። ክረግጽዎም ኣለዎም። ንሕና ከ ምስ መን ኢና? ምስቶም ገሰርጥን ሕማቓትን ዲናስ ዋላ ምስቶም በላሕቲ ደቂ ኣቦታትና ደቂ ኣዴታትና ኢና? ኣነ ተቃዋሚ እየ ኢልካ ሃገራዊ ባንዴራ እንዳተናኸሰ እንድሕር ትርኢ ኾንካ፣ ሰማእታት እንዳተጸርፉ እንድሕር ትርኢ ኾንካ እንታይ ኢኻ ስኻ እሞ? የለኻን እኮ። ንዓኻ እውን እኮ ንምሕራድ ማቻላይስ ተቐሪብካ ኣለኻ። ቅድም ብኣኻ እዮም ክጅምሩ። ቅድም ቀዳድም ኣብ ዓለም ምቅዋም ምድጋፍ እንድሕር ትፈልጥ ኮንካ ኤርትራዊ፣ ምቅዋም ምድጋፍ ቅድም ቀዳድም ኣየባእስ ኣየቃትልን እዩ። ንሰብ ኣይኮንካን ትድግፍ፣ ንሰብ ኣይኮንካን ትቃወም፣ ንስነ ሓሳብ እዩ። ስነ ሓሳብ ናተይ ምስ ናትኩም ክሰማማዕ ክእል ዘይክሰማማዕ ክእል። ንዓይን ንዓኹምን ግን ናይ ሓባር ረቋሒ ኣለና፣ ሃገራዊ መንነት እዩ። ሃገራዊ ባህሊ እዩ። እዚ ሃገራዊ መንነት ኣነን ንስኹምን ሓደ ዋጋ ክንከፍለሉ ኣለና። ኣብ ምዕቃቡ ሓላፍነት ኣለና። ኣብ ምኽባሩ ሓላፍነት ኣለና። ብዘይ ብኡ ስለ ዘይንነብር። ኣነ ተቃዋሚ እየ ኢለ መንነተይ ሸይጠ ምስ ትግራይ ክጽጋዕ ክእል? ትጽግዑ ነይሮም እንተዝኾኑ ነቦታትና ካብኦም ተምሃሩ። 100 ዓመት ኣብ ኢትዮጵያ ዝተቐመጡ እዮም ተሰጒጎም። 100 ዓመት ኣብ ኢትዮጵያ ዝራሰዩ ንብረቶም ቋንቋ ትግርኛ ዘይዛረቡ እዮም ካብ ዓዲ ኣምሓራን ናዝሬትን ተሰጒጎም። መንነት ማዕረ ክንደይ ኣገዳስነት ከም ዘለዎ። ዋላ እንተ ትሸጥዎስ ኣነ ኢትዮጵያዊ ክበሃል ኣይከኣልን እዩ። ኤርትራዊ ኢኻ፣ ኤርትራዊ ኢኻ። ደምን ዓጽምን ኣለካ፣ እስኻ ትጓሓፍ። ስለያ ትበሃል፣ ወንበዴ ትበሃል፣ ገለ ትበሃል፣ ክትስጎግ እዩ ዘለካ። ያ፣ ትሰጎግ እያ እታ ሃገር። ነዚ ኩሉ እዚ ረሲዕና ግን ንሕና ኣብ ሓደ ዘይጠቅም ዕንክሊል ኣብ ቤተክርስትያን ካህን ኢሉ ሓደ ትግራዋይ ይኣቱ። ሓደ ጠንቋሊ እኮ እዩ። ሰብ ደጸልል፣ ሰብ ደሕምም ብደፍተራን ብገለን። ሓደ ንሃይማኖት በጀካ ናይ ዲቁና ክልምን ዘይፈልጣ ቀሺ ኢሉ ቆቢዕ ሰቅል። ነቶም ኣቐሽሽቲ ናትና፣ ነቶም ዕጡዕያት ከኣ ፋሕፋሕ ኣብሉ። እዚኦም ተሓድሶ እዮም፣ እዚኦም ብላይ እዮም፣ እዚኦም ማእኸላይ ደረጃ እዮም፣ እዚኦም ደኣ ከምዚ እንድዮም እንተባሂሎም ከኣ ነንሕድሕዲኦም ፋሕፋሕ ኣትዉ። ሰሪሑ ዶ እቲ ሃገራዊ መንነትን ባህልን ሃይማኖትን ንዓና ንምጽናት ዝጎይዎ ዘለዉ? እወ። እንታይ ስለ ዝረኸቡ እዮም ግን? ሰነፋት ስለ ዝረኸቡ እዮም። ሰነፍ ሕብረተሰብ ንዓነወ እዩ ዝኸይድ። መንነቱ ኣይዕቅብን እዩ። ሃገራዊ መንነቱ ንዝተቃዋሚ፣ ንደጋፊ፣ ንጸሊም፣ ንቀይሕ ማዕረ ዋጋ እዩ ክኸፍለሉ ዘሎ። ብሃገራዊ መንነት ጠላዕ ዝበሃል የለን። በቦኻ በዴኻ፣ ነቦኻ ነዴኻ ተጎንቢሕኻ እግሩ ሕጸቦ። ወርሓዊ ደሞዝካ ኩሉ ሃቦ። ዋላ ንስኻ ካብኡ ተሸረፍ። ብሃገራዊ መንነት ግን ላግጫ ዝበሃል የለን። እንድሕር ናይ ብሓቂ ትሓስብ ኮንካ፣ ሃገራዊ መንነት ማዕረ ክንደይ ክብርታት፣ ማዕረ ክንደይ ኣገዳስነት ኣለዎ ኣብ ሓንቲ ሃገር፣ ኣብ ሓደ ሕብረተሰብ እንድሕር ደሊኹም፣ ሃገራዊ መንነት ዋዛ ክረአ ዘይግብኦ እዩ። ሃገራዊ መንነት ኣብ ዋጋ ዕዳጋ ምድጋፍ ምቅዋም ክኣቱ ይግብኦ እዩ። ኣብ ዋጋ ዕዳጋ ምቅዋም ምድጋፍ ዝበሃል የለን። ዋይት ሃውስ ኣሜሪካ ናይ ኣሜሪካውያን ቤት ጽሕፈት እዩ። ዋይት ሃውስ ናይ ኣሜሪካ ኣብኡ ዘሎ ሕጊ ትራምፕ ይምጻእ፣ ኦባማ ይምጻእ ኣይቅየርን። ኩሉ ንመን እዩ? ንሃገራዊ ረብሓ ኣሜሪካ እዩ ዘገልግል። የማን ይኹን ጸጋም ይኹን ማእኸል ይኹን ድሕሪት ይኹን ድመጸ እንተመጸ፣ ብጫ ይኹን ቀይሕ ይኹን ጸሊም ይኹን፣ ንሃገራዊ ኣሜሪካ ረብሓ ከገልግል ዘይክእል መራሒ ኣብ ኣሜሪካ ስልጣን ኣይወሃብን። ንሃገራዊ ካናዳ ዘገልግል ወይ ዘይጠቅም ረብሓ እንድሕር ኮይኑ፣ ሓደ ዝኾነ ፕሬዚደንት ወይ ከዓ ካቢኔ ሚኒስተር ኣይምረጽን። ማሕላ ክምሕል ከሎ ቅድም ቀዳድም ሃገራዊ መንነቱን ሃገራዊ ረብሓን እዩ ክምሕል ዘሎ። ሎም መዓልቲ ማሕላ ፈጺሙ ክበሃል ከሎ ብሃገራዊ መንነት ከይሽቅጥ፣ ብሃገራዊ መንነት ከይጣላዕ፣ ብረብሓታት ናይታ ሃገር እውን ከይጣላዕ፣ ከይትኸስር ክሕሉ ኣለዎ እታ ሃገር፣ ከይትዓኑ ክሕሉ ኣለዎ፣ ከይትውረር ክሕሉ ኣለዎ። ወራር ግን ብሰማይ ብምድሪ ብባሕሪ ዘይኮነ ወላ ብመንነት። ስለምንታይ ኣሜሪካውያን ኣብ መላእ ዓለም ፓስፖርት ናቶም ምገሹ? ስለምንታይ እንግሊዛውያን ንዓለም ሙሉእ ዝዘርዎ? መንነት እዩ። መንነቶም ስለ ዘኽበሩ እምበር፣ ክንዲ ቁጽርና ቁጽሮም፣ ክንዲ ብዝሕና ብዝሖም፣ ከም መልክዕና ተመሳሳሊ ዘለዎም፣ ናይ ቆርበት ፍልልይ ክኸውን ይኽእል፣ ናይ ሓንጎል ግን ሓደ ዓይነት። እዝኒ ኣለዎም፣ እዝኒ ኣለና፣ ሓንጎል ኣለዎም፣ ሓንጎል ኣለና፣ ኣፍ ኣለዎም፣ ኣፍ ኣለና። ንሓስብ፣ ንድምር ከምኡ። እዚኦም ኣኽቢሮሞ እንድሕር ዝነብሩ ኮይኖም፣ ንሕና ስለምንታይ ኣኽበርናዮ? ሃገራዊ መንነት ናትካ ደርቢኻ ናይ ካልእ መንነት እንድሕር ክትገዝእ ትኸይድ ኮንካ ንተንቤን፣ ወይ ነቶም ደቂ ተንቤን እንዳባላሸዋ ሃገራዊ መንነትካ እንዳሓንበስሉ እንድሕር ትም ኢልካ፣ ኣነ ደኣ ደጋፊ እንድየ፣ ዳግም ዳውን ደኣ ንዓ ጥራይ ሓግዘኒ ትግራዋይ፣ ንዓ ደኣ ትሓግዘኒ ኣምሓራይ፣ ንዓ ደኣ ሓግዘኒ እንዳልካ 50 ቅርሺ እንዳኸፈልካ ምሰብ ንምንታይ? እዚ ንደጋፊ ንተቃዋሚ ኣይኮነን። እዚ ናይ ነፍሲ ወከፍ ኤርትራዊ ናይ ሓባር ረብሓ እዩ። ብሃገራዊ መንነት ዝጣላዕ ዘሎ ስጋብ ሕጂ ኣብ ልዕሌና ብመሬት፣ ብምድሪ፣ ብባሕሪ እዚ ተወዲ ኣብቅዒ። ኣብ ሃገራዊ መንነት ግን ኣብ ዲያስፖራ ስጋብ ሕጂ ይቕጽል ኣሎ። ሃገራዊ መንነትና እዚኦም ኩሎም ዝረኣኹሞም ሕጂ ናይ ለካቲት ዝስዕስዑ ዘለዉ፣ ጽባሕ ውግሕ ምስ በለት ከኣ ዳውን ዳውን ዲክታተር ኣሎ። ኩሎም ባንዴራ ናይ ኤርትራ ሒዞም። ምኽንያቱ እቲ ኩሉ መንነት ናትና በቲ መንነት ናትና እዮም ወረቐት ወሲዶም። መን ኢኸ ኬዝ ዝጽሕፈሎም? ባዕልና ኤርትራውያን። ጀነራል ተጋሲስኒ በል ይብልዋ ንሓንቲ ትግራዋይቲ። ንሓደ ኸዓ ኮሎኔል ተጋሲስኒ በል ይብልዋ። ንሓደ ቆልዓ ኸዓ ተኣሲረ ነይረ ይብልዎ። ንሓደ ቆልዓ ኸዓ ከምዚ ገይሩ ጨፍጪፍኒ ይብሉ። ሓደ ቆልዓ ኸዓ ከምዚ ገይሩ ዓሚፅኒ፣ ናይ ዓሌቲ፣ ናይ ሓማሴኒ ዶ ናይ ገለ በል ይብሉ። እዚ ኬዝ ባዕልኻ ተፅሕፈሉ። ባዕልኻ ሃገራዊ መንነትካ ትሸይጥ ኣለኻ። ተጣባቓይ ስኻ፣ ተቃዋማይ ኩን ደጋፋይ ንኤርትራ ኣይትውክላን ኢኻ። እንተተሓልየላ ነርካ እታ መንነት ምሃለወት። እታ መንነት እንተዘየላ ግን ስኻ ከምዘየለኻ ዝፈልጥ ኤርትራዊ ግን ዘሎ ይመስለኒ። ብፍላይ ኣብዚ ዲያስፖራ መንነት እንተዘየለ ስኻ ከምዘይትህሉ ፍለጥ። ደጋፊ ኩን ተቃዋሚ። መንነት እንተዘይከቢሩ ስኻ ክትከብር ከምዘይትኽእል ፍለጥ። መንነት ትንፋስ ናይ ሓደ ሕብረተሰብ፣ መንነት ህላወ ናይ ሓደ ሕብረተሰብ። ብዘይ ብኡ ክትነብር ኣይግባኣካን። ብዘይ ገንዘብ ኣስቤዛ ዘይትገዝእ እንድሕር ኮንካ፣ ብዘይ መንነትካ ኣብ ዝኾነ ሃገር ክትነብር ኣይፍቀደካን። መንነትካ ዝኾነ እንዳሓንበሰሉ፣ መንነትካ ዝኾነ እንዳሸቀጠሉ ግን ኣእዳውካ ኣጣሚርካ እንድሕር ትርኢ ኮንካ፣ ኣነ ደጋፊ እየ፣ ኣነ ተቃዋሚ እየ፣ ነዚ ሃገር ሓልየ፣ ኣነ ፍትሒ ደልየ፣ ኣነ ዲሞክራሲ ደልየ፣ ኣነ ከዓ ወዲ ህግደፍ እየ። ኖ፣ እሱ ይኮነን እቲ ሓቂ። እሱ ይኮነን እቲ ሓቂ። እቲ ሓቂ ቅድም ቀዳድም ናይ ሓባር ረቋሒ መንነትና ነኽብር። መንነትና እንተኽቢርና ብድሕሪኡ ዝመፅእ ባህልና። ባህልና ክብከል ኣሎ ዶ? ባህልና ክብከል ኣሎ። እንታይ እዩ ባህሊ ናትና? ተፀገመ ምሕጋዝ፣ ዝተሸገረ ምሕጋዝ፣ ዝሓመመ ምብፃሕ፣ ዝሓረሰት ምብፃሕ፣ ቤተክርስትያን ከይድካ ናይ ብሓቂ ፀሎት ምግባር፣ ኖ እንዳ ጠንቋላይ ምኻድ ከምዚ ናይ ትግራይ፣ እንዳ ደፍተራ ምኻድ ከምዚ ናይ ትግራይ። እዚ ባህሊ እዩ ናትና። ሓቢርካ ምብላዕ ምስታይ፣ ሓወይ ሓብተይ ምባል፣ እዚ ባህሊ ናትና። እዚ ተሪፉ ሎሚ ግን ኤርትራዊ ተመሲሉ ንሓደ ወይ ኤርትራዊ ኮይኑ ንሓደ ደጋፊ ኢሉ ሓርዶ ወይ እቲ ደጋፋይካ ተቃዋሚ ኢሉ ርእሱ ጨፍልቆ። ናይ እንዳ መን ደም ትኹዕ፣ እንዳ መን ዓጽሚ ትሰብር? ጀርመናዊ ክትገዝእ ትደሊ እንታይ ኢልካ ትጸርፎ? ንመን ኢኻ ድቃወም? ንዓኻ ኣይኮነን ድቃወም፣ ንሰብ ኣይኮነን ከኣ ድቃወም። እንድሕር ልቢ ኣለዎ ነቲ ኣብቲ ሃገር ዘሎ ሓሳብ ኣነ ይድግፎን እየ እምበር፣ ኣነ ኣቦይ እንድሕር ደጋፊ ኮይኑ፣ ህግደፍ እንድሕር ወታደር ኮይኑስ፣ ኣነ ነቲ ህግደፍ ኣይቃወም፣ ነቦይ ከመይ ገይረ ኣቦይ? እቲ ሓሳብ ናቱ ግን ኣይድግፎን እየ ክብል ይኽእል እየ። ሓሳብ እዩ። ብሓሳብ ክንፈላለ ከኣ ተፈጥራዊ ባህሪ እዩ። ዝኾነ ኤርትራዊ ብሓሳብ ክፈላለ ናይ ነፍሲ ወከፍ ተፈጥራዊ ባህሪ እዩ። ኣብ ሓሳብ ፍልልይ ኣሎ ማለት ግን ኣብ ዓጽምን ኣብ ደምን ምስብባር የለን። ወይ መንነት እንዳተሸጠ ወይ ባህሊ ወራር እንዳተወረረ ኣእዳውካ ኣጣሚርካ እንድሕር ተኾንካ፣ ንስኻ ደጋፊ ኮንካ፣ ንስኻ ተቃዋሚ ኮንካ፣ እንታይ ደኣ ዚንጋሪ እዩ። ነዚ ኩሉ እዚ ኣብ ልዕሌና ዝወርድ ዘሎ፣ ነዚ ኩሉ እዚ ኣብ ልዕሌና ዘንጻላሉ ዘሎ ግን ኤርትራዊ ብዕትብ እንድሕር ሒዝካዮ ብሓንቲ መዓልቲ ከምዚ ናይ ጀኔቭ ጠጠው ዘበልካዮ ጠጠው ክተብሎም ትኽእል። ኣብ ፍራንክፈርት ዘለዉ ነዚኦም ኩሎም ዝስዕስዑ ዘለዉ ደው ከብሉ ይኽእሉ እዮም። ኣብ ኢታሊ ዘለዉ፣ ጀርመን ዘለዉ፣ ኣብ ኩሉ ደው ክተብሎም ትኽእል። ንምንታይ እዩ እንድሕር ኢልካ፣ ናይ ሓቂ ድዮም እዚኦም ተቐቢሎሞም? እዎ ፈልጦም እዮም። ጥራይ ንዓቢ ምፍጣር እዩ። ነቲ መንግስታት ምዕናው እምበር ዝጠፍኦ ነገር የለን። ግን ዘይፈልጥዎ ነገር ከኣ ኣለዉ። ሓያላት ዝኾኑ ሃገራት ዘይፈልጥዎ ኣለዉ። ጥራይ ኤርትራዊ ዝመስሎም ስቕ ኢሎም ዝቕሸሹ። ንሕና ግን ከምዚ ዓይነት ዝምታ እናተኻየደ፣ ከምዚ ዓይነት ወራር እንዳተኻየደስ መሊስካ ተጎምቢሕካ ምስኦም ትኸይድ፣ ተጎምቢሕካ ከዓ ምስኦም ትገይሽ ንትግራይ። ንትግራይ ሎሚ ሻንጣኻ ባልጃኻ ሒዝካ ትገይሽ ዲኻ? ንኣዲስ ኣበባ ዲኻ? ንገለ ከምዚታት መገሻ ኣሎ። ኣብኡ ክንምርዖ ዶ? ኣብኡ ክንድርዖ ዶ? ኣቦይ ክትመጽእ እያ፣ ኣደይ ክትመጽእ እያ። እዚ እንታይ እዩ? ኩሉ ግዜ እቲ ምልክታት ናይ ጥፍኣት፣ ምልክታት ናይ ዕንወት እዩ። መንነትካ እንተኽቢርካዮ ከቢርካ ኢኻ ትነብር። ባህልኻ እንተኽቢርካዮ ከቢርካ ትነብር። ህላወ ናትካ ከኣ እሱ እዩ። ህላወ ናይ ሓደ ሕብረተሰብ መንነት እዩ፣ ባህሊ እዩ፣ ሃይማኖትካ። ሃይማኖት ዘይብሉ ሰብ ኣይነብርን እዩ ብዛ ዓለም። ሃይማኖትና ከ ከመይ ኣሎ? ኣብ ሃይማኖትና ደይኮነን ምትሕርራድ መፂኡ ዘሎ? ኣብ ሃይማኖትና ደይኮነን ኣብ ክልተ ሰለስተ ዝምቀል ዘሎ ደጋፊ ተቃዋሚ ተባሂሉ? ኣብቲ ውሽጢ ዘለዉ ከ እንታይ እዮም? ገሊኦም ኣቕሽሽቲ ናይ ብሓቂ ኮይኖም ደቂ እዚ ንብሎ ዘለና ማሕበር ለማኖ ትግራይ እዮም። ገሊኦም ቅሽነት ዝበሃል የብሎምን። ንኽልምኑ ዲያቆን ተምሃርዎ በእን ስብሃት ስብሃት ኢሎም ኣትዉ። ስብሃት ስብሃት ኢሎም ከዓ ነዚ መንነት፣ ነዛ ባህል፣ ነዚ ናትና ቤተክርስትያን ፋሕ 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 ፋሕ። ሰብ ካብ ቤተክርስትያን ከይዱ ዝሳለም፣ ኣብ ገዝኡ ከይዱ ዝሓድር ዝውዕል ቀዳማ ሰንበት። ህዝብና ናይ ሃይማኖት ሰብ እዩ። ብምስልምና ይኹን ብክርስትና ሸለልትነት ኣብ ሃይማኖት የለን። ክብሪ ኣለዎ ሃይማኖት። ነዚ ክቡር ዝኾነ ሃይማኖት፣ ነዚ ፍቕሪ ዝኾነ ሃይማኖት ግን እንታይ ትብሉ? ሸይጣናዊ ዝኾነ ሃይማኖት እትብሉ። ንሳቶም ታቦት ይሰርቁ፣ ሞባእ ሰርቁ፣ ኣብ ዓድና የለን። ኣብቲ ውሽጢ ከይዶም ብመስቀል እተሃራረሙ፣ እዎ ኣብ ዓድና የለን፣ ኣብዚ ግን እትዮም ኣለዉ። ሕጂ ኣብዚ ዲያስፖራ ኮኑ ዋላ ኣብ ኤሽያ፣ ኣብነት ናይ እስራኤል፣ ኣብነት ኣብዚ ኤውሮጳ ዝግበር ዘሎ ብመስቀል ምትህርራም ደም ተውፃሉ። እቲ መስቀል ኮ ትርጉም ኣለዎ። እቲ ክቡር ንዓኻ ዝፈጠረሉ ዋጋ ዝተኸፍለሉ መስቀል ሓዞ፣ ብቕንዕና ኣሳልመሉ። ደም ኣውፅኣሉ ግን ኣይበለካን። ተደሊኻ ብኢድካ ህረሞ፣ በቲ መስቀል ጌርካ ክትሃርሞ ግን ዘፍቅደልካ ሓይሊ የለን። እዚ ሕጂ እንታይ እዩ? ወራር ኣብ ሃይማኖትካ እዚ። ነዚ ዝፈልጡ ኣቕሽሽቲ የለውን? የለዉ። እዚኦም መናፍቃን እዮም፣ መናፍቃን። መናፍቃን እንታይ ማለት እዩ? መናፍቃን ክኸውን ዝኸኣለ ወይ ስለምንታይ መናፍቃን ይውደብ ኣሎ? ወይ ተሓድሶ ተባሂሉ ስለምንታይ ተሓድሶ ኮነ? ኣየናይ እቲ ድሕደስ? እሶም እዮም ነዚ ሃይማኖትና እዚ እንድሕር ሓደ ጽኑዕ ኮይኑ እቲ ሃይማኖት ከፍርስዎ ኣለዎ። ስለዚ ካልእ ሓድሽ ክሰርሑ ኣለዎም። እንታይ እዩ? ተደልዩ ዘማዊ ገብርዎ፣ ተደልዩ ሓሳዊ ገብርዎ፣ ተደልዩ ሰራቂ ገብርዎ ኣብቲ ውሽጢ ኣትዩ። ነዚ ግን ኣየፍቅድን እዩ እቲ ኣምላኽ ስቕ ኢልካ ኢኻ ትብል። ሃይማኖት እኮ ዋጋ ትኸፍለሉ ኢኻ። ሃይማኖት ዋጋ ትኸፍለሉ ኢኻ፣ ጽልኢ ትኸፍለሉ። እንድሕር እቲ ናትካ ዘይኮነ፣ እቶም ኤርትራውያን ደበልኩም መራሕቲ ሃይማኖት ብስነ ስርዓት ነዚ ህዝቢ ተገልግሉ። ንስኹም ንገዛ ርእስኹም ሓደ ተኣሲሩ ኣሎ፣ ሓደ ናይቲ ተፈቲሑ ደሎ እየ ደምልኽ፣ ሓደ ከዓ ናይቲ እየ ድቅድስ፣ ሓደ ከዓ ናይቲ እየ ድቅድስ። ንስኹም ቀዲስኩም ኣይቀዲስኩም ትፈትሕዎ ትኣስርዎ የለን። ምኽንያቱ ኩሉ ግዜ እንድሕር ሓደ መራሒ ሃይማኖት ኮይኑ ናይ ሃይማኖት ጥራይ ክሰርሕ ዘሎ። ናይ ሃይማኖት ክሰርሕ ተኮይኑ ሃይማኖት ከዓ ፍቅሪ እዩ። ሃይማኖት ፍቅሪ እዩ። እንተተቀያየምካ ቅረቅረ ትበሃል ኢኻ። በደሎም እንድሕር ሓዲካሎም ደቂ ሰባት በደል ድሕር ደገልካ፣ በደል ከይሓደካ በዚ ቀሺ በዚ ቀሺ ተባኢስካ በዚ ቅዱስ ቁርባን ትወስድ እንድሕር ኮንካ እቲ ሃይማኖት ሕጂ እንታይ ኮይኑሉ? ተበሊሉ ኣሎ እዚ ሃይማኖት። እዚ እውን ምትዕርራይ ክግበረሉ ዘለዎ፣ ኣቓልቦ ክግበረሉ ዘለዎ፣ ለባማት ክትኣትዎ ዝግባኣኩም። ሃይማኖት ብላግጫ ብፀወታ ቀስ እንዳለ ፈርስ እዩ። ስለዚ ከምዚ እናበልካ ተፍርሶ ዘለኻ ሕብረተሰብ ኣብ ክንዲ ዝሳለም፣ ሕብረተሰብ ኣብ ክንዲ ዝቕበል ግን ኣብ ገዝኡ ስጋ ሰብ ክበልዕ ውዕል። ምኽንያቱ የለን፣ ቀሺ ክስቶ ከምዚ ገይሩ፣ ሃለቃ ክስቶ ከምዚ ገይሩ፣ ዲያቆን ክስቶ ከምዚ ገይሩ ፀሪፍዎ፣ ክስቶ ከዓ ንከምዚ ኢልዎ፣ ስጋ ተሓድሶ እንዲ ስጋ ብላይ እንዲ ተባሂሉ ከዓ ነቲ ሰብ ከዓ ኣብ ስጋ ምብላዕ ከዓ ተውዕልዎ ማለት እዩ። ሰብ ንቤተ ክርስቲያን ነፍሲ ክሓፅብ ይኸይድ እምበር ኣብኡ መሊሱ ሓጢኣት ክገዝእ ኣይኮነን። እዚ ሕጂ እንታይ እዩ? ወራር ኣብ ሃይማኖትና ከም ዘሎ ኩላኹም ትፈልጡ ኢኹም። እንድሕር ዘይትፈልጡ ግን ክትፈልጡ ግባእኩም። ምኽንያቱ ካብ ዓዲ ክንመፅእ ከለና እንታይ ንመስል ነርና፣ ኣብዚ ከዓ እንታይ ኣሎ? ኣብ ዓዲ እዚ ኣብ መስቀል ተሃሪሙ፣ ኣብ ቤተክርስትያን ተሓሪዱ፣ ሰበይቲ ተመንጢላ ሪኢኹም ትፈልጡ? እሱ እንዲ ዓዲ ዲክታተር ትብሎ። ኣደ ክትከይድ ከላስ ተመንጢላ ወይ መስቀል ተሃሪማ ወይ ብኻራ ተሃሪሙ ኣሎ? የለን። ሕጊ ስለ ዘሎ ኣብቲ ሃገር። እዚ ኸ እንታይ ደምፅእ ዘሎ እንድሕርካ ኣብቲ ሃይማኖት እውን የለን ሕጊ። እቲ ሕጊ ኣፍሪስኩሞ ባዕልኹም። ክስቶ መን ተኣሰር ኢልዎ፣ ክስቶ መን ተፈታሕ ኢልዎ። እዚ ከምኡ ኣይኮነን። እቲ ሓቂ ኩላኹም ናይ ብሓቂ እቶም መራሕቲ ሃይማኖት ህዝብና ፈቃር ናይ እግዚኣብሔር ሕብረተሰብ እዩ። እስላማይ ይኹን ክርስትያን ፍልልይ የብልናን። እምነት ናትና ንኣላህ ንኣምላኽ እዩ። ኣብዚ ከዓ እቶም መራሕቲ ሃይማኖት ፍቅሪ እንተዝእውጁ፣ ፍቅሪ እንተዝገብሩ ኩሉ እቲ ህዝብና ከዓ ኣብ ፍቅሪ እዩ ዝኣቱ። ስለዚ ካብቲ ምብካል እቲ ወራር ናይ ሃይማኖት ንገዛ ርእሱ ነፍሲ ወከፍ እዚ ንደጋፊ ንተቃዋሚ ኣይምልከቶን። እዚ ንሃገራዊ መንነት ኤርትራዊ ዘሎ ባህሊ ክዓኒ ከሎ፣ ሃይማኖት ክዓኒ ከሎ ንኤርትራዊ ጥራይ እዩ ዝምልከቶ። ምዕቃብ እውን ንኤርትራዊ እዩ ዝምልከቶ። ባህልን ሃይማኖትን ወራር እናተኻየደ ብሃገራዊ መንነትና ንደጋፊ ይኹን ንተቃዋሚ ኩሉ ንኤርትራዊ እዚ ጠጠው ክንብለሉ ዝግባኣና። ስለዚ ሃገራዊ ረብሓታትና እንድሕር ዘይነቐድም ኮይና ንድግፋ ሃገር የላ፣ ንቃወማ ሃገር የላን። የለናን ስቕ ኢልና ኣብ ዓለል ሃዋይ ሰብ ትስዕስዕ ዘላ ስቕ ኢልና። ምቅዋም ምድጋፍ ናይ ስነ ሓሳብ እንድሕር ኮይኑ ብዛዕባ ሃገራዊ መንነት ግን ዋጋ ዕዳጋ ክህሉ የብሉን። እንድሕር ብኡ ዋጋ ዕዳጋ እዚኣተኻ ባህልኻ እናተበለለ ሃይማኖትካ እናተበለለ ካይዳ ኣብ ቀጣሚርካ ኣይትርኢ። እቶም ቀንዲ ንዓና ንብሎም ዓጋመ ቆማላት ንብሎም ግን ኣብ ርእስና ኣትዮም ግን ስጋ ዓጅ ዝፃወቱ ኣለዉ። ንምንታይ ኢና ከምኡ ዘይንገብር? ንምንታይ ኢና ትም ኢልና ኣእዳውና ኣጣሚርና ንርኢ? ንምንታይ ኢና ስቕ ኢልና ምስ ተገርዙ ንግረዝ? በዴኻን በቦኻን ክመፀካ ዝፈቱ ሰብ የለን። ብሃገርካ ካብ ኣዴኻን ኣቦኻን እዩ። ሓመዳ በሊዕኻ ካብኡ ፍርያታ በሊዕኻ ዝዓበኻ ኣብታ ሃገር ደቂስካ ዝነበርካ ንሳ እኮ ህይወትካ ትንፋስካ እኮ እዩ። ከምኡ እንተዘይከውን ዝኾነ ኣሜሪካዊ ኣብ ቻይና ከይዱ ቻይናዊ ድብል ወረቐት ኣይወሃቦን። ኣሜሪካዊ ድብል ዝኾነ ኤርትራዊ ከይዱ ኣብ ኢትዮጵያ ኤርትራዊ ድብል መንነት እምበር ኢትዮጵያዊ ዝበሃል መንነት ኣይወሃቦን። እንተዝኸውን ነይሩ 100፣ 200 ዓመት ዝተቐመጡ ነይሮም። ስለምንታይ እዮም ብመንነቶም ተሰምዑ? ስለዚ ንመንነት ክነኽብሮ፣ ንመንነት ዋጋ ክንከፍለሉ ኸ ኤርትራዊ ግዴታናን ሓለፋናን እዩ። እዚ ነትን ነትን ነቲ ዝበሃል የለን። ማሕባር ረቑሓይ ንኩላህና እዩ። እዚ ክንውግዶ፣ እዚ ክንዕቅቦ እንተኾይንና ኸ ኩላህና ኢደ ኢድካ ክንብለሉ ዘለና። እስላማይ ይኹን ክርስትያናይ ብሃገራዊ መንነት ክዋዘ የብሉን። ባህሊ ንገዛ ርእሱ ሓደ እዩ ባህሊ። ኣብዘን ሃገራት ዓረብ ኣላሁ ኣክበር ኢሉ ክሳድ ክሓርድ እዮም። ኣብ ዓድና ሪኢኹም ትፈልጡ? እዚ ባህልና ኣይኮነን። ዱዓ ክግበር ከሎ ስምዑ፣ ፍቕሪ ጥራይ እዩ ዝሰብኽ። ስንኩላትና፣ ስድራ ሰማእታትና ንእለ ዱዓ ክግበር ከሎ እቲ ሽኽናትና ከምኡ ኢሉ። እስኻ እባ ሺዓ ኢኻ እባ፣ እስኻ እባ ከምዚ ኢኻ፣ እስኻ እባ ከምኡ ዝበሃል ሃይማኖት የለና። ሃይማኖትና የቕኒ። ኣላሁ ኣክበር ክበሃል ከሎ ይቐንእ። ቤተ ክርስቲያን ክድወል ከለኻ ትቐንእ። እዚ ናትና ክብሪ እዩ፣ ባህሊ እዩ። ባህልናን ሃይማኖትናን ከዓ ፍቕሪ እንድዩ። እዚ ግን ከይብለል ናይ ነፍሲ ወከፍ ኤርትራዊ ሃገራዊ መንነት ናይ ሓባር ረቋሕ ዘለና ኣብ ምክልኻልን ምዕቃቡን ሓላፍነትና እዩ ዝግበር ዘሎ። ብልዕሌና እዛ ኩላ ዳውን ዳውን ትብል ዘላ ወያነ ኢና እንዳበለት ትስዕስዕ ኣላ። ወያነ ኢኹም፣ ወያነ ኢኹም ዝበሎም ሰብ ግን የሎም። ምስኦም ኮይኑ ከዓ ይኣክል ይብል፣ ምስኦም ኮይኑ ከዓ ዳውን ዳውን ይብል። ንሃገር ሓልየላ እየ፣ ንሃገር ኣፍቅረላ እየ። ምስኦም ከዓ ኮይኑ ኣነ ህግደፍ እየ። ኖ ኖ፣ ህግደፍ ኣይኮንካ፣ ዳውን ዳውን ኣይኮንካ። ቅድም ምቅዋም ምድጋፍ እንድሕር ፈሊጥና ሃገራዊ መንነት ኣብ ዋጋ ዕዳጋ ዘይኣቱ ናይ ሓባር ረብሓ ኮይኑ፣ እዚ ከዓ ናይ ሓባር ረብሓ ቅድም ክነቕድም ኣለና። ኣብዚ ዝግበር ዘሎ ሕጂ እውን ንገዛ ርእሱ ገና ሎሚ ክንእርሞ ፅባሕ ክንእርሞ ዝበሃል የለን፣ ወዓል ሕደር ዝበሃል የለን። ኩሉ ግዜ ኤርትራዊ ነዚ ከም ሓደ ኣገዳሲ ስራሕ ክንቆፅሮ ዘለና ቅድሚ ሕጂ ተዛሪብና። ዋላ እንተበዚሑ እዞም ዓዲ እንድሕር መንነት ናቶም ነጊርካዮም እኮ እንዳጣቕዑ ዝቕበሉኻ። ምክንያቱ መንነት ኣዝዩ ኣገዳሲ። እናፈልጦ እዚ ኤርትራዊ ኣይኮነን ትግራዋይ ኢልካዮ ሓኒቅካ እንድሕር ኣቕሪብካዮ ኣብቲ ሃገራዊ ድሕነት ናቶም ኣንጠልጢሎም እታ ወረቐት ምንጥልዎ መፍተቶም። ምክንያቱ ትሕግዞም ኢኻ ዘለኻ ፀጥታ። ተመሊሶም ምሳና ስራሕ ብልኹም። ንሕና ግን እንታይ ገደሰና? እስኪ ገንዘብ ብልዕዎ እንታይ ገዲስና? ንሳቶም ግን ኣብ ከምኡ የለን። ኣብ ወራር ናይ ሃይማኖትን ባህልን መንነትን ኣትዮም ኣለዉ። ስለዚ ነዚ ነፍሲ ወከፍ ኤርትራዊ ከቕልበሉ ወይ ከዓ ክሰርሓሉ ክዓየሉ ምግባእ። መንነት ኣብ ዓለም እቲ ዝኸበረ እዩ። መንነት ተፈጥሮ ናይ ሓደ ሕብረተሰብ። ኤርትራዊ መንነት ተፈጥሮ እዩ። ኣሜሪካዊ መንነት ተፈጥሮ እዩ። ኣብቲ ኸይድካ ክትቅይሮ ትኽእል ኣይኮነን። ተፈጥሮ ህያብ ናይ እግዚኣብሔር፣ ተፈጥሮ ህያብ ናይታ ዝዓበኻላ ምስ ተወለድካላ ናይ ኣላህ እዩ። ነዚ ተፈጥሮዊ ናትካ ግን ንስኻ ሎሚ ምሳኻ ኣሎ፣ ጽባሕ ንግሆ የለን እንድሕር ትም ኢልካ ትሪኦ ኮንካ ይጠፍእ እዩ። ዝኾነ ነገር ጠፍእ። ክዳንካ እውን እኮ ጽቡቅ ጌርካ እንተዘይሒዝካዮ በሊዑ ይቅደድ እዩ፣ ይድርበ እዩ። መንነትካ ከዓ ብሽም ኣብዚ ወረቐት ሒዝካ ደይኮንካ፣ እታ መንነት እንታይ እያ፣ ካበያ መፅያ፣ ክብርታት ናታ ክትዕቅብ ኣለካ፣ ክብርታት ናታ ክትፈልጥ ኣለካ። እንታይ ዋጋ እዩ ተኸፊልዋ? ዋጋ እንድሕር ተኸፊልዋ ብኸመይ ጌርካ ክትዕቅብ ኣለካ? እዞም ኩሎም ኣቦታትና ኣዴታትና ዕድመ ንእስነቶም ዝኸፈሉ ኣብ ገድሊ፣ እቶም ዘለዉ ስጋዕ ሕጂ ይኸፍሉ ኣለዉ፣ እቶም ዝሓለፉ ከዓ ሓሊፎም ኣለዉ። ንሃገራዊ መንነት ክብሉ እዮም። ንኽብሪ ናጽነት ናይቲ ሃገርን ህዝብን ክብሉ እዮም። ምኽንያቱ ንሕና ኢትዮጵያውያን ኣይኮንናን። ረፈረንደም ክንገብር እንድሕር ኮይንና ከዓ እዛ ዝረኣኹማ ካታ ዘጋጠመትና ፌደሬሽን ተባሂሉ። ፌደሬሽን እንታይ ማለት? ንስኹም ኢትዮጵያውያን ኢኹም ኢልና፣ ኖ ኣይኮንናን። ኖ እንድሕር ኢልካ ከዓ ናትካ ፍታሕ ከተምጽእ ኣለካ። ፍታሕ ብምንታይ? ፍታሕ ብብረት እዩ። ፍታሕ ብብረት ኮይኑ ከዓ፣ ፍታሕ ብረት ከዓ ሓዊ በልዕ፣ መንእሰይ በልዕ፣ ጅግና በልዕ፣ ኩሉ በሊዑ፣ ዕድመ በልዕ፣ ርእሲ በልዕ ከዓ ምድራኽሞ ኣብዚ እናተበላልዐት እናተበላልዐት ከዓ ክንከፍሎም ዘይግባኣና ብሉፃን ሕሩያን ከፊልና። እዚ ከፊልካ ምኽሳር እውን ኣለዎ፣ ከምዚ ናይ ትግራይ። እዚ ኩሉ እዚ ክንድዚ ከፊልካስ ዴል ሃገር ኣየምፃእካ፣ መንነት ኣይዓቀብካ፣ ባህሊ ኣይዓቀብካ፣ ሃይማኖት ኣይዓቀብካ እንድሕር ኮንካ ክሳራ እዩ። እዚ ኩሉ ብሉፃን ሕሩያን ከፊልና ግን ኤርትራዊት ኣደ ዕድለኛ። እታ ትድለ ሃገር ባሕራ፣ ምድራ፣ መንነታ ዓቂቡ፣ ኣኽቢሩ፣ ዋጋ፣ ክቡር ዋጋ ከፊሉ ኣምፂዋ ይዕቅባ ኣሎ ስጋዕ ሕጂ። ዋላ ናይ መንነት ክብሪ፣ ረፈረንደም እኮ ናይ መንነት ክብሪ እኮ። ረፈረንደም ግበር ኢሉ እኮ ብሓይሊ ዝግድደካ እዩ። ከምዚ ናይ ፍልስጤም ክትነብር ትኽእል ኢኻ፣ እናተቓተልካ እናተባኣስካ። ረፈረንደም ግን በሊሕ መንግስቲ እዩ ዝፈልጦ። ደሊኹም ግበሩ ኣይትግበሩ እዩ ዝብለካ። እዎ፣ ትገብርካ እዩ ዘለካ። እንድሕር ንናጽነት ኣምጺኻ ደምን ዓጽምን ከፊልካ ንመንነትካ ህላዌኻ ክተረጋግጽ ኣለካ። መንነት ናትና ኸኣ ልክዕ ኣብ 1993 ሃገራዊ መንነትና ኸኣ ብ99.8 ኸኣ ንሕና ኣድሚጽና። ንመንነትና እዩ፣ ናጽነትና እዩ፣ ንህላዌና እዩ። ነዚ ህላወ እዚ ንምዕቃብ ከኣ እዞም ትማል ዝበለጽናዮም ዝኸፈልናዮም ብሉጻት ሕሩያን ስጋብ ሕጂ ተማቕኡ ዘለዉ ኣቦታትና ኣለዉ። ስጋብ ሕጂ እኮ ተፋጠጥ እዩ ዘሎ ኣብቲ ግንባር። ደቂሱ ድሓድር የለን፣ ኣብ ፍርናሽ ድቅስ የለን። ንምንታይ? ንሃገራዊ መንነት ክብል። ሃገራዊ መንነት ንሕና ግን ገሌና ምስ ተጋሩ ኮይንና፣ ገሌና ምስ ኣምሓሩ ኮይንና፣ ገሌና ምስ ቻይና፣ ገሌና ምስ ጃፓን እንድሕር ንፃወተሉ ኣለና። ዋ፣ ንምንታይ ደኣ እዞም ኩሎም ተኸፊሎም? ብምንታይ ደኣ ንስኹም ኣብ ሓደ ገዛ ኣለና? ብመንነትና ኢና። መርገጽና እውን ኣይንፋለጥ ኢና እኮ። ብሃገራዊ መንነትና ግን ሓደ ንዓና ትርግታ ኣለና። ሃይማኖትና፣ ባህልና፣ መንነትና ከዓ ናይ ሓባር ረቋሒ እዩ። ስለዚ ነዚ ናይ ሓባር ረቋሒ ኣብ ምዕቃብ ነፍሲ ወከፍ ኤርትራዊ ከዓ ሓደ ርድኢት ክህልዎ ኣለዎ። ብዘይ ብኡ ክነብር ከም ዘይክእል፣ እሱ እንድሕር ተበኪሉ ክብከል ምዃኑ፣ እሱ እንድሕር ዓንዩ ክዓኒ ምዃኑ፣ እሱ እንድሕር ሃሲሱ ክሃስስ ምዃኑ ክፈልጥ ኣለዎ። እዞም ንዓና ንመንነትና ክህስሱ ክዕንዉ ዝጎዩ ዘለዉ ስርዓት ማሕበር ለማኖ ኣብ ትግራይ ከዓ ደው በሉ ክንብሎም ኣለና። ዳውን ዳውን ይኣክል ዝበለኩም ኤርትራ ኮይኑ ይመስለኩም። ዝበዝሕ ሓደ ክልተ ተለኻኺምካ ተዘይኮይኖም ኩሎም ደቂ ማሕበር ለማኖ ትግራይ የለውን ማለት ግን ኣይኮንኩን ዘለኹ። ተለኪሞም እንተስ ብገለ ብስነካ ሓሳብ፣ እንተስ ብሕርቃን፣ እንተስ ብቁጥዐ ከዓ ግድን እዮም ምስኦም ክፈርሱ። ስለዚ ሃገራዊ መንነት ናትና ተለዎም ግን ክንመልሶም እዩ ዘለና። ጸሪፍና ብኡ ክነጥፍኦም ኣይኮነን ክንመልሶም። ምኽንያቱ ቻይናዊ ኢትዮጵያዊ ክንገዝእ ስለ ዘይንደሊ ነቲ ኤርትራዊ ዝተጋግየ ክንእርሞ ኣለና። ኣሪምና ካብ መስመር ክንእትዎ ኣለና። ብዓዲኻ ትፈልጥ ብዓዲ ክትፈልጥ ኪድ ብኡ ኪድ ብዝኻ ኖ። እዚ እውን ሓደ ካብቲ ናይ ሓባር ረቋሒ መንነት ዘለና ረሲዕና ንኸይድ ዘለና ነንሕድሕድና ንቃተል። እቲኦም ከዓ መንነትና ወሩ፣ ባህልና ወሩ፣ ሃይማኖትና ከዓ ወሩ። ስለዚ ቆላሕታ ዘድልዮ ሎሚ ጽባሕ ዘይበሃል ካብ ሕጂ ዝብገሰሉ ዝግባኣና እዩ። ናበይ ግልና ኢና ንኸይድ ዘለና? ሕድሕድ ጠፊኡ፣ ሕድሕድ ምባኣስ ምቅይያም በዚሑ። ኖ፣ እዚ ተደምሲሱ ካልእ እዩ ክመጽእ ዘሎ። ኣይ ናይቲ ናይ ቀደም ሓወይ ሓብተይ ክሕግዘካ ክሕግዘኪ ካህን እንተኾይኑ እውን ኣባት ነብሲ ክሓልየልካ ኣለዎ ከም ኣቦ፣ ክሕልወካ ኣለዎ ከም ኣቦ። እዚ ኢና ክንገብር ዘለና። ስለዚ ነዝን ወዲ ከምዝን ንሕና እዚ ዝግበር ዘሎ ወራር ናይ መንነት ኤርትራዊ ሓንቲ ፖስት ገይርልኩም ናይ ኤርትራ ገይሮም ዝሽቅጡ ዘለዉ እዮም። እዚ ንሕና ዘለናዮ ዘመን ሃገራዊ መንነት ኣዝዩ ኣገዳሲ እዩ። ብዘይ ሃገራዊ መንነት ዝኾነ ይኹን ሃገር ክተንብረካ ኣይትኽእልን እያ። ዝኾነ ይኹን ቻይና ትኹን ዋላ ጃፓን ይኹን ንፉዕ እየ ምሁር እየ ዝበሃል ሃገራዊ መንነት ሓደ ኣገዳሲ እዩ፣ ብፍላይ ኣብ ዘለናዮ ዘመን። ቀደም መንነት ኣይነበረካን። ናብ ሱዳን ንኤርትራ ከድካ ክትሰርሕ፣ ናይ ሱዳን ሃብቲ ከድካ ሸቂልካ ትበልዕ፣ ኣብ ኢትዮጵያ ከድካ ኣይነበረን። ኣብዚ ዘለናዮ ዘመን ዲጂታላዊ ዘመን ግን ብዘይ ሃገራዊ መንነት ዝኾነ ሰብ ወረቐት ዋላ እዛ ጻዕዳ ወረቐት ድበካ ሰብ የለን ንኽትነብር ማለት። ስለዚ እዚ ነፍሲ ወከፍ ክቡር ዋጋ እንድሕር ኮይኑ ንሕና ኸዓ ብክቡር ዋጋ ክንሕልዎ ክንዕቅቦ ይግባኣና ማለት እዩ። ንመንነትና ዝኽፈል ዋጋ እዚ ኢልካ ክጽብጸብ ኣይክእልን። ንመንነትካ ዝኽፈል ዋጋ ነቦኻ ክትጸልኣሉ ኢኻ እንድሕር ኣቦኻ መንነት ክሸይጥ ረኺብካዮ፣ ነዲኻ ክትጸልኣሉ ኢኻ ነዲኻ እንድሕር መንነት ክሸይጥ ረኺብካዮ፣ ንሓትነኻ ንእሞኻ ክትጸልኣሉ ኢኻ። እዚ ዋጋ ኢኻ ክትከፍለሉ ዘለካ። ብሃገራዊ መንነት ላግጺ ዝበሃል የለን። ብሃገራዊ መንነት ጸወታ ዝበሃል የለን። ብሃገራዊ መንነት ምቁማር ምጽዋት ዝበሃል ምስዕሳዕ ምድናስ ዝበሃል የለን። ሃገራዊ መንነት ኣምጻእ ኣቢልካ ናይ ሓድገ ናትካ ኣምጺኻ ናይ ኣቦኻ ኣደይ ኢልካ ናይ ኣዴኻ ኣደይ ኢልካ ንሓደ እንድሕር ትሸጦ ኾንካ ወይ ካልእ ካልእ እንድሕር እናተበከለ ትም ኢልካ ትርኢ ኾንካ እዚ ዕሽነት እዩ። ሃገራት ክዓንዋ ብህዝቢ እንድሕር ኮይነን ህዝቢ ኸዓ ኣእዳው ጣሚሩ እንድሕር ዝርኢ ኣሎ ኮይኑ ንዕንወቱ እንታይ ደኣ ንምንታይ ንልፍልፍ ኣለና? ንምንታይ ደኣ ኣብዚ ንቆያቕ ኣለና? ስለዚ ምስትውዓል ዘድልዮ ሓደ እዋናውን ግዜያውን ዝኾነ ግዜ እሞ ምስትውዓል ኣድልዩ ኣሎ። ኣስተውዕሉ፣ ንተግባሩ ኸዓ ንበገስ ማለት እዩ። ንመንነት ዝኽፈል ዋጋ ሓደ ንመጀመርያ ንህላወኻ እዩ። ክንህሉ እንድሕር ኮይና ዋጋ ክንከፍለሉ ኣለና። ንኽብርኻ እዩ። ክንከብር እንተኾይና መንነትና ክንዕቅብ ኣለና። ብዘይ መንነት ዝኾነ ሰብ ኣይዕቀብን። እንተኸቢሩ ኢኻ ከቢርካ ትነብር። እንተሎ እቲ መንነት ኢኻ ንስኻ ህላወ ናትካ ትቕጽል። እንተዘይኮነ ኣይህልኻን። ንመሰልካ ኸዓ። ብዘይ መንነት መሰል የለን ኣብ ዓለም። መሰሎም ዝተገፉ እንድሕር ሪኢኹሞም እዞም ዚንጋር ንብሎም ዘለና መሰል ዝበሃል የብሎም። ይቀተሉ፣ ይሃልው፣ ይውለዱ፣ ይሙቱ፣ ይጽነቱ ኣይግድሶም። መሰልካ ክሕሎ ክብርታትካ ክትሕሉ ኣለካ። መንነትካ ክትሕሉ ኣለካ። መሰልካ ኣብ መንነትካ ምርኮስ። ባህልኻ ኣብ መንነትካ እዩ ዝምርኮስ። ሃይማኖትካ ኣብ መንነትካ እዩ ዝምርኮስ። ስለዚ ግዴታ ናይ ሓባር ረቋሒ እንታይ እዩ? መንነትና እዩ። ንመንነት ንምኽባር ግን ወዓል ሕደር ዘይኮነ ኩሉ ገዲፍካ እቲ ነቲ ሓደ ነቲ ሓደ ነቲ ሓደ ነቲ ሓደ ዝምባኣስ ስቕ ኢልካ ነቲ ሓደ ምልፍላፍ ነቲ ሓደ ምጽራፍ ነቲ ሓደ ገለ እዚ ግዜኡ ኣኹን። መራኸቢ ብዙሃን ሓደ ሓደ ግዜ 70 ካብ 100 ህውትተካ እዩ። ካብዚ ህውተታ ዝወፂና ግን ንሕና ክንገብሮ ዝግብኣና ንሕና ክንዓየሉ ዝግብኣና ግዜኡን ሰዓትን እንታይ እዩ? ንሃገራዊ መንነት ለይትን ቀትርን ሓወይ ሓብተይ ክንበሃል ኣለና። ንሕና ብቴሌፎን ንፋለጥ፣ ብስድራ ንፋለጥ፣ ብዓፅሚ ንፋለጥ፣ ብደም ንፋለጥ የለን። ንዓና ከዳናግረና ዝኽእል ፍጡር የለን። ንዓና እዩ ዝመስለና ኣዲኡ ተጋዳሊት እያ፣ ኣቦኡ ተጋዳሊት እዩ፣ ወዲ ኣስመራ እዩ፣ ወዲ ዕዳጋ ሓሙስ እዩ፣ ወዲ ዕዳጋ ዓርቢ እዩ። ከምኡ እዩ እኮ። ኣብ ዕዳጋ ዓርቢ ዝተወልደ ትግራዋይ ዘይኮነ ዘድልየና፣ ኣብ ኣዲስ ኣበባ ዝተወልደ ትግራዋይ፣ ኣብ ትግራይ ዝተወልደ፣ ኣብ ኣዲስ ኣበባ ዝተወልደ ኤርትራዊ፣ ኣብ ናዝሬት ዝተወልደ ኤርትራዊ፣ ኣብ ትግራይ ዝተወልደ ኤርትራዊ ንዓና ሓውና። ከምኡ ስለ ዝኾኑ ኸዓ እዮም ክስጎጉ ከለዉ ብመንነቶም ተሰጒጎም። ኣሕዋትና ስለ ዝኾኑ ኸዓ ተቐቢልናዮም። ስለዚ መንነት ማዕረ ክንደይ ኣገዳሲ ምዃኑ እንድሕር ፈሊጥና ክንስጎግ ከለና ክንብደል ከለና ብሃገራዊ መንነትና እዩ። መንግስቱ ሃይለማርያም ብታንኪ ክረግፀና ከሎ ሃይለ ስላሴ እኮ ብመንነትና። ንሕና ኢትዮጵያውያን እንተንብሎ ንዜጋታቱ ዝቐትል ሕብረተሰብ የለን። ንትግራይ ዳ ዘይቀትሎ። ኣብ ትግራይ ዳ ሓንቲ ጥይት ሓቢሉ ይፈልጥ እዩ ሃይለ ስላሴ? ተኩሱ ዘይፈልጥ? ዋላ ኣምሓራይ እኮ ተኩሱ ይፈልጥ። በርቂ መንነት ናቶም እዩ፣ ዜጋታቶም እዩ። ሓደ ክልተ ተራእይዋ። ትግራይ ትውድኦም ዶ ይነበረት? 700 መዓልቲ ትቐትል ኣይነበረት ንቀይሮም። ሓደ ሓደ ግዜ እኮ ዕብዳን ኣሎ። ትግራይ ትቐትሎም ዶ ይነበረት ንቀይሮ? 700 መዓልቲ ቀቲሎም ሓደ ግዜ። ኣይቀተልናን ከኣ ኢሎም። ስለዚ እንታይ እዩ? ሃይለ ስላሴ ይኹን ገለ ንመንነቱ ሕልፍ ሕልፍ ኢሉ ከኣብሱ እዮም ወይ ከዓ ንዓቢ ክፈጥሩ እዮም ዝኽእል ዝበለ ስጉምቲ ወስድ ይኽእሉ። ከምዚ ናትና ብታንኪ ዝተረግጠት ትግራወይቲ ትግደል ኣላ ድያ? ብነፋሪት ተደብደበት ኣላ ድያ? የላን። ሓደ ክልተ እዛ ናይ ሓውዜን፣ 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 ብጀካ ኣብ ሓውዜን ኣየር ደብዲባ ኣይትፈልጥን ኣብ ትግራይ። እሱ ኸዓ ህዝባዊ ሓርነት ትግራይ ብገለ፣ ብገለ፣ ብገለ ስለ ዝነበረ ንዕኦም ኩሉ ደይ ተጋሩ እዮም ኢሎም ሃመማ ኸዓ ንመፈተኒ ሻድሻይ ወራር ገይሮሞ ማለት እዩ። ስለዚ እዚ ሕጂ ኩሉ ግዜ ንሕና ክንፈልጦ ዘለና ንመሰልና ዝጣበቕ ሃገራዊ መንነትና እዩ። ንባህልና ዝጣበቕ ሃገራዊ መንነትና እዩ። ንሃይማኖትና ዝጣበቕ ሃገራዊ መንነትና እዩ። ነፍሲ ወከፍ ሓንቲ ሃገር ነዚ እንድሕር ሃልያ እቲ ሃገራዊ መንነትና ኸዓ ንጹር ኣለዎ ማለት እዩ። ካብዚ እንድሕር ወፂኡ ብክሳድ ተሓራረዱኻ ኣጋእዝያን ትግርኛ ጥራሕ እዮም ዝዛረቡ፣ ኣስላማይ ዓዲ ይብሉ ንብሉኻ፣ እቲ ሓደ ኸዓ ኣስላማይ ዋ ሓበሻ ኣኻርፍ እንዲብሉኻ፣ እዚ ናይ ካልኦት እዩ፣ ናትና ኣይኮነን። ኤሪትራ ክትወልድ ከላ ንኤርትራዊ መንነት ዘለዋ ኣደ ኣቦ ወሊዳ ፈጢራ። ብሃይማኖት ተባኢሱ ይፈልጥ ካብ ኦሪት ዘፍጥረት፣ ብዓሌት ተባኢሱ ይፈልጥ ካብ ኦሪት ዘፍጥረት፣ ተሰሓሒቡ ይፈልጥ ብዝኾነ ይኹን ብረብሓይ ረብሓኻ። ሕማቕ ቃል ኣብ ሃይማኖት ተራእዩ ይፈልጥ፣ ምንዕዓቕ ተራእዩ ይፈልጥ። ንሕና ክንፍጠር ከለና ብፍቕሪ ኢና ተፈጢርና። እዚ ፑንትላንድ ዝበሃል ቅዱስ ቦታ ዝበሃል ኤርትራ እዩ። ናይ 3 ሚልዮን ዓመት ኣለና ንሕና። ሰብ ርስቲ፣ ሰብ ቅርሲ እዩ። ናይ 3 ሚልዮን ሽክና ርእሲ ተረኺቡ ኣብ ገማግም ባሕሪ ዓፋር። ቅድሚ ወዲ ሰብ ምፍጣር እዩ። ንሕና ወዲ ሰብ ካብዚ ተፈጢሩ። እዚ ሃገር እዚ ግን ቅዱስ ቦታ እዩ። እዚ ፑንትላንድ ዝበሃል ቅዱስ ቦታ፣ እዚኦም ኩሎም ኣብ ቅድሚ ኤሪትራ ታሪኽ ዘለዋ ብሃይማኖት ብባህሊ ኣብ ከባቢና እየን። ብምንም ተኣምር ብሃይማኖት ምስልምና ይኹን ብሃይማኖት ክርስትና ይኹን እቲ ዝነውሐ ዕድመ ዘለዎ ሃይማኖት ኣብ ኤሪትራ እዩ ዘሎ። መስጊድ ኣሰሓፋ እቲ ዝዓበየን ዝቐደመን ኣብ ኣፍሪቃ ቀዳማይ። ንመስጊድ ኣሰሓፋ ትቕድማ ቻይና የለ፣ ናይጀርያ የለ፣ ዋላ ኢትዮጵያ የለ፣ ዋላ ኣልጀርያ የለ። መስጊድ ኣሰሓፋ ኣብቲ ዝዓበየ ዕድመ ዘለዎ እሞ ብፍቕሪ ዝልለ ክመጽእ ከሎ ከማን ብዕቑባ መጺኡ ናብ ምድሪ ሓበሻ ሸውዓይቶም ጓል ነቢ መሓመድ ትርከቦ ብፍቕሪ መርሓባ ኢሉ ተቐብሎ። ምሽ ብጎዞሞ ብኻራ ኣይኮነ፣ መርሓባ። ብድሕሪኡ እናተባዝሐ፣ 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 እናተባዝሐ ከይዱ እዚ ንሪኦ ዘለና ሳሕል፣ ማርያ ጸላም፣ ማርያ ቀያሕ ተባሂሉ ዝጽዋዕ፣ እዚ ኩሉ እዚ ዝረኣኹሞ ሰብ ተሓዋዊሱ ነይሩ። ደሓር ናይ ሃይማኖት እውን ናይ ክርስትና እውን ምትእትታው መጺኡ። እሱ እውን ግዜኡ ሓልዩ ኸዓ ቀስ ብቐስ ከዓ ንሱ ኸዓ ኣብ ምስልምና ኣብ ክርስትና ከዓ እናተፈላለየ፣ እናተፈላለየ። ቅድሚ ምስልምናን ክርስትናን ግን ህዝቢ ኤሪትራ ከም ዝረኣኹሞ ናይ ሓባር ዝነበረ ህይወት እዩ። ነዚ ናይ ሓባር ህይወት ንሕልፈሉ ዝነበርና ብፍቕሪ፣ ብሓልዮት፣ ብሓወይ፣ ብሓብተይ ተቐባሊ ጋሻ ዝነበረ፣ ሕጂ ግን ጠቕላላ ክቐትለካ እየ፣ ቤተክርስትያን ተመጺኻ ክሓርደካ እየ፣ መገዲ ተረኺብካ፣ ከምዚ፣ እዚ ናትና ወራር ይበሃል። ነዚ ወራር እዚ ክንምክቶ እንድሕር ኮይንና፣ ክስቶ ተቃዋሚ እሞ ንኤርትራ ስለ ዝተቃወመሲ፣ ኣነ ምስኡ እየ፣ ኤርትራዊ እዩ፣ በዚ ክስቶ ዓዲ ኢልኒ፣ በዚ ከምኡ ይኮነን። እዚ ኩሉ ታሪኽ ናይ ኣብ ትግራይ ዘሎ ሓሶት፣ ብፍላይ ኣብ ትግራይ ዘሎ፣ ኣብ ኢትዮጵያ ኩሉ ሓሶት እዩ ታሪኾም። ዋላ ሓደ ታሪኽ ዝፈልጥ ኢትዮጵያዊ የለን። ዋላ ሓደ ዝጽሕፍ ኢትዮጵያዊ መጽሓፍ ከዓ ሓቂ ዘለዎ ዝተመርኮሰ እዩ። ኩሉ ሓሶት። እቲ ዝገርመና ኣነ ኩሉ ግዜ ምናልባት ከም ጽልኢ መስለኩም ይኸውን። ኣብ ኢትዮጵያ ዝተወልደ ሕብረተሰብ ንሓሶት እዩ ዝድውል። ሓሶት ቀዳማይ መሳርሒ እዩ። ኩሎም እቶም ደረስቲ ንሪኢኹሞም ሓሶት እዮም። ብኣምሆይ ሓደ ኣምሓራይ እንድሕር ሪኢኹሞ፣ ነቶም ተጋሩ ኣብ ፈንቅል ተሳቲፎም ንሳቶም ከምዚ ገይሮም ማሪኾም ናይ ሓደ ደራሲ። ትግራዋይ ግን ሓሲኻ ኣይትሕስወኒ። ሕጂ ኣነ ይሕሱን እየን። ሸውዓይ ርእሰይ ከይደ ነቲ ኲናት ክንዕዘብ ኢልና ከይድና፣ እቲ ኲናት ተወዲኡ ጸኒሕና ኣይተሳተፍናን እዩ። እሱ ግን ምትኣከት ነይሩ ንኽስቶ ሓብር ኢሉ። ሕጂ ሓሳዊ። እንድሕር ሪኢኹሞ እዚ ናይ ሽረ ውዕሎ ኩሉ ራይዎ። ሻዕብያ ከም ዘይነበረቶ፣ ሻዕብያ ጠቕላላ ከም ዘይተሳተፈት ገይሮም ኩሉ እዚ መጽሓፍቲ ኣብ መዓልቲ 30 መጽሓፍ ሓትሙ በዓል ብላይ ጨርቂ ማለት እዩ። እዚኦም በዓል ብላይ ጨርቂ ከምኡ ኢሎም ሓትሙ ነይሮም። ነዚ ናቶም ብታሪኽ እቲ ሻዕብያ ዝሰርሐቶ ናቶም ኣምሲሎም፣ ናቶም ኣምሲሎም፣ ናትና ኸዓ ጉዕዞ 30 ዓመት ኮንቱ ኮይኑ ኢሎም ከዓ መፅሓፍቲ ነቲ ናትና ታሪክ ድብልልካ መፅኦም። ኣብ ታሪክና ምህሳስ መፅኦም፣ ኣብ መሬትና ምግባት መፅኦም፣ ኣብ ባሕርና ምግባት መፅኦም፣ ኣብ ኣየርና ምግባት መፅኦም፣ ኣብ መንነትና ምግባት መፅኦም፣ ኣብ ባህልና ምግባት መፅኦም። እንታይ ዳ ኢና ንገብር ዘለና? ነንሕድሕድና ክንባላዕ ክንነብር፣ ነንሕድሕድና ክንዋጋእ ደሊኹም? እዚ ናይ ምልክት ስንፍና ሕብረተሰብ። ሕብረተሰብ ኤርትራ ብበሊሕ ብጅግና እዩ ዝፍለጥ። ነፍሲ ወከፍ ኤርትራዊ ግን ከቕልበሉ ዘሎ ሕጂ ኸ ናበይ ዝብል ሕቶ ክመፅእ ኣሎ። ሕጂ ኸ ናበይ? ሕጂ ኸ ምስ መን? ምስ ሓውኻ። ሕጂ ኸ ናበይ? ናብታ ምድሪ ርስቲ ዝኾነት ሃገር ኤርትራ ኩሉ ጠመተና ናብኡ። እቲ ደሎ መንግስቲ ሓይሉ ሓሚቑ ሕምቀት ናቱ እንዳነቐፍና እቲ ዘሎ ፅቡቕ ነገር ከዓ እንዳነኣድና ኢና ክንነብር ዘለና እምበር ነንሕድሕድካ ተባሊዕኻ ከምዚ ናይ ዚንጋር ምጥፋእ እሞ ከዓ በዞም ንሪኦም ዘለና ርኹሳት ኣትማን። እዚ ኤርትራዊ ክነቕልበሉ ዘለና ኩሉ ብስም ኤርትራዊ ዝተሸፈነ ገበር ናይ ሓሶት ዶኩሜንትታት ኩሉ ኤርትራዊ። እቲ ገበር እቲ መፅሓፍ እንተሪኢኹሞ ኩሉ እቲ መፅሓፍቲ እንታይ እዩ? እዚ መፅሓፍቲ እዚ መፅሓፍቲ ቧእ እዛ ናይ ኤርትራ ባንዴራ ኣለዎ፣ ቧእ ዝያዳ ኣብቲ ውሽጢ እንድሕር ኣቲኻ ግን ናይ ትግራይ ትረኸ ፀንሓካ። ኩሎም እዚኦም ብስም ኤርትራውያን ዝሽቅጡ ዘለዉ ከዓ ኩሎም ብገበር ናቶም እዮም ኤርትራውያን እምበር ብውሽጦም ኤርትራ ክትፀንት፣ ኤርትራ ክትዓኑ፣ ኣብ ሃይማኖት፣ ኣብ ባህሊ፣ ኣብ ታሪክ፣ ኣብ ኩሉ ምዕናው ተዋፊሮም ዘለዉ ኣብ ዲያስፖራ ስጋብ ሕጂ ስርሖም ይሰርሑ ዘለዉ። ብስምና ወረቐት ሂቦም ንትግራይ ከይዶም ግድግዳ ዘሎ መረብዓት ኣስርሖ ጎዩ ኢትዮጵያ ኤርትራውያን ተባሂሎም ኣትዉ ወፁ። ንሕና ከዓ ሓሻክር ምሳኺና ኣብዚ ምስኦም ዳውን ዳውን ክንብል ንውዕል። ንኤሪትራ ከይኣቱ ኤርትራዊ ኢልካ ክትክልክል ትውዕል። ኤሪትራ በፂሑ መፂኡ እንዲልካ ክትሕሱ ቤት ፅሕፈት ትኸይድ። ኤርትራዊ ናበይ ክኸይድ? ንቻይና? ኤርትራዊ ንኢትዮጵያ ክኸይድ? ወሰም ዳ ደሊኻ። ኤርትራዊ መበቆል ዘለዎ ግን ኤርትራ በፂሕኻ መፂኻ ከምዚ ጌርካ ከምዚ ጌርካ ናይ በዓል ኖርወይ እንድሕር ሪኢኹሞ ባዕላቶም እዮም ተጋሩ። ንኤሪትራ ከድለዉ ብሱዳን ገይሮም ተባሂሎም ሓሲቦም። ብዓባያ ከዓ ካብ ኖርወይ ዝበሃል ምጋሽ የለን፣ ጉም ኣቢሎም እምበር ንትግራይ በርበረ ክሽቅጡ እዮም ሓሲቦም ንሳቶም። ንኤሪትራ መስመር ዓፅዮም ንኢትዮጵያ ከዓ መስመር ክኸፍቱ። ኢሉ ናብዚ ዘለናዮ በፂሑ ብወረ ኣብኡ በፂሑ ኤሪትራ በፂሑ ካብ ሱዳን ሰጊሩ ከምዚ ገይሩ ዶ ከምዚ ገይሩ ዶ። እዚ ኩሉ እዚ ፕሮፓጋንዳ ከምዚ እናገበሩ እዚኦም ኣብ ልዕሌና ዘካይድዎ ዘለዉ ነዚ እውን ኤርትራዊ ብገበር ኤርትራዊ መስለካ ኣብቲ ውሽጢ ምስ ኣተኻ ግን ኩሉ ትግራዋይ የለኹምን ማለት ግን ኣይኮነን። ክንደይ ዓሸሹ ግን ኣለኹም። ምቅዋም ሃገራዊ መንነትካ ደፅልእ ድመስለኩም ኣሎ። ምቅዋም ሃገራዊ መንነት ናይ ሓባር ከም ዘለኩም ምስቶም ደገፍቲ ድመስሎም። ደገፍቲ እውን ክንደይ ኣለኹም፣ እቶም ተቃወምቲ ደይ ሃገራውያን ድመስለኩም ሰባት እውን ኣለኹም። ኩሉ ኤርትራዊ ሃገራዊ መንነት ናቱ ናይ ሓባር ረቋሒ እዩ። ፈትዩ ዝኸልኦ፣ ፈትዩ ዝዕድሎ ወይ ፀሊኡ ዝኸልኦ የለን። ኣይትጋገዩ። እዚ ሕጂ ሓድሽ ዝወፅእ ዘሎ መንነት ነፍሲ ወከፍ ኤርትራዊ ሃገራዊ ምልከቶ። ንቻይናዊ ዘይምልከቶ፣ ንትግራዋይ ዘይምልከቶ እምበር ንኤርትራዊ ምልከቶ። ንስኻ ተቃዋሚኻ መንነት ኣይግባእካን። መንነት ብምቅዋም ምድጋፍ ኣይክላን። ኣይትጋገዩ። እቶም ሕሉፋት ሃገራውያን ትመስሉ ኤርትራውያን፣ ሕሉፋት ንሕና ደቂ ህግደፍ፣ ንሕና ደቂ ከምዚ፣ ንሕና ከምዚ ኢልኩም ትፅሕፉ፣ ትዛረቡ፣ ትምድሩ። ሃገራዊ መንነት ናይ ሓንቲ ሃገር ንነፍሲ ወከፍ ሃገራዊ ናይ ሓባር ረቋሒ ኣለዎ። ከምኡ ዝኸልእ መንግስቲ ኣብ ዓለም ኣይተፈጥረን፣ ገበን እንተዘየለካ ማለት እዩ። ሃገራዊ መንነት ድሕከኽ ገበን እንተለካ ጠቕላላ ከምዞም ዝብለኩም ዘለኹም ሬስኦም ዘይኣትዉ ማለት እዩ። ካልእ ግን ኣነ ዳውን ኢለ እየ፣ ኣነ ፅላል ሒዘ ሓንሳእ ከይደ እየ፣ ሓንሳእ ጀነቭ በፂሐ እሞ እዚ መንነት እዚ ከዓ ኣነ ይግበኣንን እዩ፣ እዚ መንነት ዝወፅእ ዘሎ ደኣ ንደገፍቲ ጥራሕ እንዲ ከምኡ ዝበሃል የለን። ሃገራዊ መንነትካ ይፍቶ ይሕመቕ ይጉደል ናይ ሓባር ረቋሒ ስለ ዝኾነ ንነፍሲ ወከፍ ኤርትራዊ ይምልከቶ። ብፍላይ እቶም ንኣሽቱ ከይትጋገዩ፣ ከየጋግዩኹም እዞም ጠቕላላ ንኤርትራ ዘይኣትዉ ዝደዓበዩ ገለ ከይትጋገዩ። ሃገራዊ መንነት ሓድሽ ወፅእ ተሎ ንዓኹም ይምልከተኩም። ዝኸልኣኩም ሰብ እዩ። ቀጥዒ ኣሎ፣ ነቲ ቀጥዒ ትመልኡ። ቀጥዒ ማለት ሕጊ ማለት። ብሕጊ እንድሕር ሓቲትካ ብሕግኻ ክትሕተት ከም ዘለካ ከዓ ትፈልጥ ኣለካ። ምክንያቱ ሃገራዊ ጣዕሳ ዶ ገለ ምንታት፣ ብደም ትፍርም ብገለ ትፍርም ዝመስሎ ሰብ ኣሎ። ከምኡ ገይሮም ደፀለኹም ኣሎ። ከምኡ ይኮን። በየን ወፅኣ በየን ኣትያ ከዝላ ትሕተት ዝኾነ ሰብ ሓተካ። ዋላ ኣብዚ ዓዲ ክትመፅእ ከለካ። ኣነ ወዲ ኣስመራ እየ እንተልካ በየን ወፅኣ ክብሉኻ እንታይ ዶ? ስለዚ እዚ ኩላህና ግን ሕሉፋት ዘይኮንና ንሕና ፍቑራት ኤርትራውያን ኮይንና ንሃገራዊ መንነትና ዝግበር ዘሎ ዝምታ ደው ክብል ግዜኡን ሰዓቱን ዝኣኸለ እዩ። ኤርትራዊ ልቢ ትገብረሉ ሰዓት ከዓ ሕጂ። ይኣክል ንንሕድሕድካ ምባእስ፣ ይኣክል ንንሕድሕድካ ምጽላም፣ ይኣክል ኣብ ሃብ መንነትካ ሃገራዊ መንነት ዘለዎ ጸሊም ጽልኢ፣ ቀይሕ ጽልኢ፣ ጻዕዳ ጽልኢ ዝበሃል ይኣክል። እዚ ኩሉ ከምቲ እሶም ይኣክል ዝብሎ ይኣክል ኣብ ሃገራውያን ነንሕድሕድና ምቁያቕ፣ ምበኣስ፣ ምትሕምማይ ይኣኽል። ወዲ ዓሻ ክልተ ግዜ ኣይውቃዕን እዩ። ይኣክል ዝነበረ ዝተረባረብናሉ ብሰንኪ እዞም ማሕበር ለማኖ ይኣኽለና። ሕጂ ለቢምና ኢና፣ ክንደይ ግዜ ክንዕሾ? ኣነ ክጅምር ከለኹ ሕጂ ሓደ ድየ? ኣይኮንኩን። ጌጋ ነይርኒ፣ ጌጋይ ክእርም ኣለኒ። ጌጋ ፈጥር ነይረ፣ ነቲ ጌጋይ ክመሃረሉ ኣለኒ። ስለዚ ኩሉ ግዜ ካብ ጌጋታትና እናተምሃርና፣ እቲ ዘሎ ጌጋታትና ከዓ እንታይ እዩ እንድሕር ኢልኩም፣ ሕሉፍ ሃገራዊ ወይ ኣዚኻ ትሕቲ ሃገራዊ ምምሳል። ከምኡ እዩ። መንግስቲ ኤርትራ ናይ ህዝቢ ኤርትራ እዩ። ጉድለት ኣለዎ፣ ወሽሕን ሚእትን። እቲ ዝጎደለ ግን ናይ መንግስቲ ድዩ? ኣይኮነን። ወይ ከዓ እወ ንበሎ። እቲ ዝጎደለ ናይ መን? ናተይ ናትኩም። ኤርትራ ደኽያ ወላ ሓንቲ የብላን። መዓዲ ሃገር ዳ ፋኛትራ ንሓፅብ ኣለና። መን ዳ ክሰርሓላ ደሎ? ኣቦይ ክሰርሓላ ሕጂ ኸዓ? ኣደይ ክሰርሓላ? ሰዳ ኣብቲ ግንባር እንድያ ደሎ። ኩሉ ብኤርትራ ዝጎደለ ንሕና ኢና። ጉድለት ናትና፣ ቅድም ናትና ጉድለት። ኣብቲ ግንባር ዝነበረ በዓል ታንኪ ተጎዲሉ፣ በዓል ታንኪ ተሓታቲ ዝብል ዘሎ እዩ። መድፍዓጂ ተነይሩ፣ እቲ መድፍዓጂ ተሓታቲ። እንዳ ህንፃ ተነይሩ፣ እሱ እዩ ተሓታቲ። እንዳ ሕርሻ ተነይሩ፣ እሱ እዩ ተሓታቲ። ሚኒስትሪ ትምህርቲ ተነይሩ፣ እሱ እዩ ተሓታቲ። ትምህርቲ የለን፣ መምሃራን ውዒሎም ተቃውዎ፣ ንስኻ እንዲኻ ጎዲልካ። መላእዮ ክምላእ። ሰዓቦ ክቕፅል። ናትና ጉድለት እዩ ኩሉ ኣብ ኤርትራ ጎዲሉ ዘሎ እምበር፣ ናይቶም ኣብቲ ውሽጢ ሃገር ዘሎ ይኮነ። እሶም ብዕጨኦም እኮ ዘረትዑ። ሃገራዊ መንነት ናይ ሓባር ረቋሕ እንድሕር ኮይኑ፣ ንሕና ጸሊም ሻንጣ ሒዝና ጥራሕ ክንስዕስዓላ ንኤርትራ መን ይፍቅድ? ኤርትራ ዝሓተተቶ ክንገብር ኣለና። ኤርትራውያን ኤርትራ ዝሓተተቶ ክንገብረላ ኣለና። ኣይግበሮ ክተት እንድሕር ተባሂሉ ስማ ይምልከተኒ፣ ኣሜሪካ ዘለኹ ዓዲያ እዛ ሃገር እዚኣ ኣይኩም ይበሃል የለን። ግዴታኻ። መን እዩ ዝወረካ ዘሎ? እቲ ንዓኻ ከጥፍኣካ ዝደሊ። ምስ መን ደኣ ክትነብር? ስለዚ ኩሉ ግዜ ንሕና መጀመርያ ኣብ ነንሕድሕድና ዘሎ ዘይጠቅም ጽልኢ በዞም ማሕበር ለማኖ ትግራይ ዝተዘርአ ደምስሱ። ድሓር ሃመማ ንህብን ኣወዳድር። ኣነ ብኸምኡ እየ ዝኸዶ። ማንም ይኹን ምዃንም ምስ ሓወይ ከባእሰኒ ዝኽእል ዓጋመ የብለይን። ዓጋመ ንዓይ ኣይብጽሓንን። ጎረቤተይ ዕጫይ እምበር ምርጫይ ግን ኣይነበረን። ልክዕ ከምኡ ጌርና ንወሰዶ። መን እዩ ምስ ሓወይ ደባእሰኒ? መን እዩ ምስ ሓፍተይ ደባእሰኒ? እዚ ትማሊ ትማሊ ባዕልና ጫማ ቀፂዕና፣ ጫማ ዘይነበሮ ጫማ ንቐፅዓናሉ ትግራዋይ ኣብ ውሽጥና ኣትዩስ ንዓና ተመሲሉ ፖለቲካ ሓድሽ ሰሪሑ ክዕንወና? ኖ። ኤርትራዊ ልቢ ግበር። ኤርትራዊ ልቢ ግበር እዩ። ሰዓቱ ኣኺሉ እዩ እቲ ምበኣስ። ሰዓቱ ኣኺሉ እዩ እቲ መንግስቲ ምዕናው ተባሂሉ ሃገርን ህዝብን ንዓም። ኖ፣ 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 ኖ። ህዝባዊ ግንባር የዕኑ እምበር ኣይዓንን። ጀጋኑ ኣቦታት ኣለውና። ኣቦታትኩም እዮም፣ ኣቦታተይ እዮም። ጀጋኑ ኣቦታት ኣለውና። ጥርቁያት እዮም። ከብዶም ተጠርቂዑ፣ ክዳኖም ዓሪቑ፣ ገለ መለ፣ ርእሲ ግን ኣሎ። ርእሶም ስጋዕ ሕጂ ትሰርሕ ዘሎ። ዕድመ ኣኺሉ ሰንከልከል፣ እወ። ኣቦ እኮ ክቕለት እንድሕር ኮይኑ ጅግና ክወልድ ኣሎ። ከብርዮ ዝኽእል ሰብ ክኸውን ኣሎ። ኣብ ጽንኩር ኩነታት እንድሕር ሃገር ራሕሪሕኻ ትኸይድ ኮንካ፣ ሃገር ጎዲላ፣ ሃገር ዓኒ፣ ሃገር ኖ፣ መን የዕንዋ? ንሕና። እቶም ዝዓን፣ እቶም ዝወፃና ኢና ዓኒና እምበር፣ እቶም ኣብቲ ሃገር ዘለዉ ዓቕሞም ይገብሩ ኣለዉ። ህንፃ ሃንፁ ኣለዉ፣ ሃገር ይከላኸሉ ኣለዉ። ንሳ እንድያ እታ ናቶም ዓቕሞም በታ ደላቶ። 30 ትራክተር ተነይረን፣ ካብቶም 30 እቶም 20 እንድሕር ኮይኖም፣ እቶም 10 እንታይ ክገብሩ? ከመይ ገይሩ ይሽፍኑ? ኣይሽፍኑን እዮም። 50 ናይ ኣውቶቡስ እንድሕር ነይተን ኣውቶቡስ ብ50 እንድሕር ገዲፎም መን ከይዶም? እተን ክልተ ሰለስተ ይሽፍኑ እዮም። ካልእ ስጋዕ ድመሃሩ ጉድለት ናይ ትራንስፖርት መፅእ። ዋላ ናይ ማይ እንድሕር ኮይኑ፣ ማይ ውሒዱ ገለ ምታት፣ ወቶም እንዳ ማይ እንድሕር ቡምባ ዓፅዮሞ ወይ እተን መካይን እንድሕር ገገዲፎመን ዝኸዱ ኮይኖም፣ እወ፣ ማይ ይስኣን። መን እዩ ግን? ካብ መን? ካባና እዩ ዝብገስ። ካብቶም ነታ ሃገር ራሕሪሕና ዝወፃና፣ ካብቶም ነታ ሃገር ገዲፍና ዝመፃና፣ እቲ ኩሉ ጉድለት ኣብታ ሃገር ዘሎ ንሕና ኢና ጉዲልና። ብኮ ናተይ መን ክምላኣለይ? ኣደይ? ኣደይ ናታ እያ ትገብር ዘላ። ብኮ ናተይ መን ምላኣለይ? ሓወይ? ሓወይ ናቱ እዩ ዝገብር ዘሎ። ብኮ ናተይ መን ክምላኣለይ? ሓብተይ? ሓብተይ ናታ እያ ትገብር ዘላ። ኣብ ኤርትራ ሓወይ ተጋዲለይ፣ ኣቦይ ተጋዲለይ ዝበሃል የለን። ኣደ ሓደ ሓደ ከፊላ፣ ኣደ 10 10 እያ ትኸፍል። ስለምንታይ ከምኡ እዩ? ሰብ ግቡኡ ክገብር ጥራሕ እዩ ዘለዎ። ሓወይ ገይርለይ፣ ኣደይ ገይራትለይ፣ ሓወይ ገይርለይ። ወዲ ስዉእ እኮ እዩ ዝስዋእ ዘሎ። ጓል ስዉእ እኮ እያ ትስዋእ ኣብ ኤርትራ። እዚ እኮ ናትና ባህልን ሕግን እኮ እዩ። ናትና ታሪኽ እኮ እዩ። ኩሉ ኣብ ኤርትራ ዘሎ ጉድለታት ንሕና ኢና ቅድም ተሓተት። ሃገር ጠፍሻ ኣይተሃንፀትን፣ መን ክሃንፃ? ኣነ ንስኹም ኢና ተቐበልቲ ሕድሪ። ይኣኽሎም ዓቕሞም ሰሪሖም ሕጅስ ክነብሩ እዮም ይበሃል እኮ። ናይ ለባማት ይበሃል እዩ። ሃገር ክትዓኑ እንድሕር ትሪኣ ኮንካስ፣ ብኣታ ኣንሳር ንሕና ከዓ ትዓኑላ እሞ ህንፃታትና ገለ ነገር ክንገብር፣ ወይ እዛ ሃገር እዚኣስ ከም ዝኸውን ኣሎ፣ እቲ ምክልኻል ከዓ ንኣሽቱ ውሕድዎ ኣሎ፣ ዓበይቲ ካብዚ ክንከዶ፣ ንኣሽቱ ክንከዶ፣ ከምኡ እኮ ይበሃል እዩ። እንድሕር ብዛዕባ ሃገር ንህላወ ኢና ኣብ ደድሕሸና ሰፊርና፣ እቲ ቀደም ዝነበርካዮ ንዑ እንዳጸብጸብካ ይንበር። ታሪኽ ኣቦታትካ ጥራሕ እንዳጸብጸብካ ኣይኮነን። ታሪኽ ኣቦታትካ ክትደግም ጥራይ ኣይደለም። ታሪኽ ኣዴታትካ እንዳጸብጸብካ ኣይንበርን። ታሪኽ ኣዴታትካ ክትደግም እዩ ዘለካ። ኣብ ኤሪትራ ዝተሰርሐ ታሪኽ ኣብ ዓለም ምሉእ መወዳድርቲ ኣሎ ዝብለና ንማይክ በኩል እያ። ንዓና ክትመሳሰል ትኽእል ሃገር ትሃብትም ትድከ ንዓና ክትመሳሰል ታሪኽ ዘለዋ የለን። ነናተን ታሪኽ ኣለወን ብናተን ደረጃ። ምስ ናትና ክወዳደር ዝኽእል ታሪኽ ኣብቲ ሓቀኛ ኣቲኻ ግን የለን። ኣይንረክብን ኢና ድልና። ዋላ መጽሓፍ ትንብቡ፣ ዋላ ገለ ምጽኡ፣ ዋላ ገለ ፍጹም የለን። ኣይርከብን እዩ። ስለዚ ወርቃዊ ታሪኽ ናትና ብወርቃዊ ዜጋታትና እምበር ብወርቃዊ እንዳማትና ኮይና ኣይኮና ንሕና ክፍልና። ናጽነትና ክመጽእ ከሎ እኮ ወርቃዊ ዝኾነ ዋጋ እኮ እዩ ተኸፊሉ። ወርቃዊ ዓጽምን ደምን። ልኡላውነትና ክንዕቅብ እኮ ወርቃዊ ደምን ዓጽምን ኢና ከፊልናሉ። ከምዚ ዝገበረት ሃገር ኣላ የለን። እዚ ኩሉ ወራር ናይ ኢትዮጵያ ዝነበረ ኣብኡ ዝጠፍኡ ወታደራት ፍለጡ ድዮም? ኣይፍለጡን እዮም። መን ዋና ኣለዎም? መንግስቶም ገስረጥ፣ ውትድርና ናቶም ገስረጥ፣ ምምሕዳር ናቶም ገስረጥ፣ ኣብ ስልጣን ደደበ፣ ኣብ ስርቂ፣ ኣብ ስርቂ። እዚኦም እቶም መራሕትና ንጸርፎም ዘለና፣ ኣክንዲ ነመስግን፣ ኣክንዲ ኣቐንዴልና ንብል፣ ጉድለት ኣለዎም። ጉድለት ሽሕን ሚእትን እንተሎ ኣብቲ ሃገር ተሓተቲ ግን ንሕና ኢና። ዓቕሙ ዝገብር ዘሎ መንግስቲ ግን ሞሳን ክብሪ ዝግብኦ እዩ። ዓቕሙን እጃሙን ዝገብር ዘሎ ህዝቢ ውሽጢ ኤርትራ ዘሎ ሞሳን ክብርን ይግብኦ እዩ። እዚ ናይ ለባማት ስራሕ ምዝራብ ዋላ እንተዘይጌርና እቲ ምስጋና እውን ይግብኦ። ዋላ የመስገንካ እንተ ኢድካን እግርኻን ኣጣሚርካ ሃገራዊ ምዃን ኣብየካ። ሓወይ ሓብተይ ምባል ኣብየካ። ኩሉ ናብዚ ክመጽእ ከሎ ሕጂ ኣንፈቱ ናይ ዝሰሓተ ወይ ከምዚ ግበሩ ኢሎም በዚ ናይ ማሕበር ለማኖ ትግራይ ምወላ ናይ ምዕራባውያን ከምኡ ይኮነን። መምጽኢና ሓንቲ ንጽርቲ እያ። ናብራ መሪርና። ናብራና ክንልውጥ፣ ስድራና ክንኣሊ፣ ደቅና ክንዕቢ፣ እዚ ጥራሕ እዩ መጺኡ። መንግስቲ ክመሃር ዝሰደዶ ሚልዮናት ዶላራት ናይ ገንዘብ ሒዙ ኣብዚ መጺኡ ዳውን ዳውን ይብል። እዚ ሕጊ ኣይኮነን። ብመሰረቱ እውን ምቅዋም ኣይኮነን፣ እዚ ዕሽነት እዩ። ንስኻ ዕዳ ኣለካ፣ ነቲ ዕዳ ከይትኸፍል መሽካብ ዕዳ መሊስካ ካልእ ገበን ዕዳ ትኸፍል፣ ናይ ህይወት ዕዳ ትኣቱ ኣለኻ። በቲ ናይ ሃገር ሰማእታት ገንዘብ ተማሂርካስ መሊስካ ነቲ ሃገር ተዕንዋ። ዝበዝሑ እንድሕር ሪኢኹሞም ማለት እዩ። ሕጂ ኩላህና ግን እንታይ እዩ? እንድሕር ደሊኻ ቅድም ኣብ ዓይንኻ ዘሎ በሰር ኢኻ ክትረክብ ዘለካ። ኣብ ዓይንና ነፍሲ ወከፍ ኤርትራዊ ኣብዚ ኣነ ኩሉ ግዜ እቲ ኣንነት ክጠፍእ ኣለዎ ዝብል ኣንነት እንተጥፊእኻ ሓደ መስመር ትሕዝ። መንገዲ ባቡር ሓንቲ እያ ቀጥ ትበለት። ካብኡ እንድሕር ሸተት ኢላ እታ ባቡር የለን። ኣብ ኣነ እንድሕር ኣትዩ ሕብረተሰብ ከዓ ኣነ እንድሕር ኢሉ ብውልቂ እንድሕር ኣትዩ የለን። ኣነ እቲ ዝኸፍእ ቫይረስ ሕማም ካብ ኮሮና ከፍእ። እዚ ኮሮና፣ ኮሮና ትብሉ፣ ኮሮና እንታይ እዩ? ኮሮና ይቐትል ዶ ሰባት የጽንት ዶ ገለ? እዞም ኩሎም በዓል ሊብያ እንታይ ኣጥፊኦም? ካብ ኮሮና ዝኸፍኡ ደቂ እቲ ሃገር ኣለዉ። ከዳዓት ኣለዉ፣ ጠላማት ኣለዉ። ሱርያ እንታይ ኮይና ዓንያ? ካብ ኮሮና ዝኸፍኡ ደቂ እቲ ሃገር ኣለዉ። ዒራቅ ከምኡ፣ ኣፍጋኒስታን ከምኡ። ካብ ኮሮና ዝኸፍእ እቲ ብልሹው ሕብረተሰብ ነቲ ሃገር ነቲ ህዝብን ኣነዓዒቡ ክሳዱ ከርግድ ዝደሊ እሞ ኸ ኣይኮነን። ቅድም ብኡ እያ እታ ሞት ትመጽእ። ቅድም እታ ጥፍኣት ብኡ እያ ትመጽእ። ኣለዉ ድዮም ደቂ መስራታ ደቂ ገለ ሕጂ ኣሎ ድዩ? ሰላም ኣሎ። መስራታ ተጀሚሩ፣ እሄ ደብዳብ ቀዲሮ፣ ከምዚ ዘገይሩ፣ ከምዚ ገይሩ። ድሕሪ ቀዛፊ ነዳዲ ይረኸቡ፣ ማይ ኣይረኸቡ፣ ሻሂ ኣይረኸቡ፣ በራድ ኣይረኸቡ። ቀዛፊ ካብ ዝሞት ልዕሊ 3 ሚልዮን ህዝቢ፣ እቲ ህዝቢ ሊብያ ሓደ ኩሎ። መን ዝዛረቡ? ዘገድሶም ኣይኮነን። ሕጂ ካብ ምዕራባውያን እንታይ ተማሂርኩም ድሕር ኢልኩም፣ ኣብ ማስተር፣ ኣብ ዩኒቨርሲቲ፣ ኣብ ገለ መሃይምነት ክተጥፍእ ትኽእል ኢኻ። ትምህርቲ ግን ኣይኮነን። ብትምህርቲ ድንቁርና ጥራሕ ኣይኮነን መስለኩም። ካብ ምህሮ ኣእምሮ ዝበሃል ኣሎ ኣቦታት። ኣብ እንግሊዝ ልዕሊ 7 ዓመት ተቐሚጠ፣ ኣነ ሰብ እንድሕር ኮይነ፣ ሕጊ ናይ እንግሊዝ ክፈልጥ ኣለኒ። ህዝቢ ናይ እንግሊዝ ክፈልጦ ኣለኒ። መንግስቲ እንግሊዝ ክፈልጦ ኣለኒ። ጸጥታ ናይ እንግሊዝ ክፈልጦ ኣለኒ። ከመይ ኢሉ ይነብር ኣሎ እዚ ሕብረተሰብ እዚ? እዚ ንዓይ ዩኒቨርሲቲ ብሰላም ብፍቕሪ። ዋይ ንምንታይ ኣይነብርን ኣነ ከምኡ? ንምንታይ እሶም ዝዘርእዎ ፖለቲካ ኣነ ድዓግቶ? ኣይዓቕሎን እየ። ቅድም ቀዳድም ከኽብሮ ዘለኒ ሓወይ። ይሕመቕ ሞራላዊ ደገፍ ገድፎ። ይንፋዕ ምስኡ ኸዓ ነጓዓዝ። ጨካ እንተኾይኑ ኣለስልስ ኣብሎ፣ ለዋህ ክኸውን። ጅግና ተኾይኑ ምስኡ ስዕቦ፣ ሕመቕ ዝበለ ተኾይኑ ኸዓ ደገፍ ክህቦ ኣለኒ። እዚ ሕጂ ሓደ ትምህርቲ ካብዚ ምዕራባውያን ዝተምሃርና እዩ። ኣሜሪካዊ ድኸፍአት ቻይናዊት ከይዱ ምርዓው። እንግሊዛዊ እታ ድኸፍአት ጓል ኡጋንዳ ከይዱ ምርዓው። ሃይማኖት ጠርሽካ ይሕተትኒ፣ ሃይማኖት የለን ኣብ ኤውሮጳ። ኣብ ዲያስፖራ ሃይማኖት የለን። ሃይማኖት ኣሎ ድብለኒ ሰብ የለን። ተሎኸ እታ ናቶም ፍልጥ እያ። ኣብኣ በጺሖም 2 ደቂቕ፣ 5 ደቂቕ፣ 10 ደቂቕ ገይሮም ቻው። ክንደይ ሰብ እዮም ኢኻ ትረኽቦም ግን? ውሑዳት በጻብዕ ዝቑጸሩ። እቲ ካልእ ኸ በሎ፣ ኣነ ኣምላኽ ኣይኣምንን ይብለካ። መሰሉ እዩ። ኣብዚ ዓዲ መሰል እዩ። ንምንታይ? ኣነ ኣይኣምንን፣ ንርኡይ ነገር እየ ዝኣምን። ክሪኦ ኣለኒ ንኣምላኽ ክኣምኖ ተኾይነ እንተኢልካ ናቱ ጉዳይ እዩ፣ ዝግድዶ የለን ኣብ እምነት። ኣብዚ ምዕቡል ዘመን ዘለዉ እዚኦም፣ ንሕና ግን ብሃይማኖት ኣብ ቤተክርስትያን ብመስቀል ንተሓራረድ፣ ብባህሊ ኣብ ጽርግያ ንተሓራረድ፣ ብታሪኽ ኣብ ጽርግያ ንወናጀል። ካበይ ኢና መጺና? ካብ ኤሪትራ። ምዕቡል ሕብረተሰብ ወሊድና። ምዕቡል ሕብረተሰብ ወሊድና። ፈቃር ዝኾነ ሕብረተሰብ፣ በዓል ታሪኽ ዝኾነ ሕብረተሰብ፣ ለባም ምስትውዓል ዝኾነ ሕብረተሰብ። እሞ ካብኡ ተወሊድካ መጺኻስ ኣብ ዓዲ ለባማት ከደዓሸሽ ይኽወን። መጋበርያ ናይ ማሕበር ለማኖ ትግራይ እንተኾንካ ትኸውን ኢኻ። ሕጂ እንታይ እዩ መጺኡ ዘሎ? ንሃመማስ ንንህቢ ይእዝዞ። እዚኣ መጺኣ ዘላ ሕጂ። ትግራዋይ እንድሕር ንኤርትራዊ ሓንጎሉ ዝጠውዮ ተሪኢኻ፣ ሃመማ ትእዛዝ ጀሚሩ ኣሎ ንንህቢ። ሃመማ መዓር ክሰርሕ እየ ኢሉሲ ንንህቢ ኸኣ ይንዕቆ ኣሎ ማለት እዩ። ኣብ ከምኡ ኢና በጺሕና ዘለና። ግን ዝኾነ ኤርትራዊ እንድሕር ሪኢኹሞ፣ ኣነ ተቃዋሚ እንድሕር ኢሉ ምስ ትግራይ እንታይ ደባእስ ኣለና እዩ። ኣነ ኣይኣምንን እዩ። እንታይ ከደራኽብ ኣለካ ምስ ትግራዋይ? ጎረቤት እወ። ብዛዕባ ሃገር ትዕኖ ትፍረስ ግን ምስ ትግራዋይ ኮንካ ዲኻ ሃገር ትሸይጥ? ምስ ትግራዋይ ኮንካ ዲኻ ሃገር ትሃንጽ? ኣይኮንን፣ ዘይከኣል። ኣነ ደጋፊ ኢልካ እንድሕር ኮንካ ምስ ሓንቲ ትግራይ እንድሕር ክትማኸር ትውዕል ኮንካ፣ ኩሉ ሓደ እንታይ ትግርኛ ተዛረብትና እንድሕር ትብል፣ ኖ። መንጽር ዘይራኽበካ ነገር ሃገራዊ መንነት ኣሎ። ሃገራዊ መንነትካ ኣብ ዋጋ ዕዳጋ፣ ተደሊኻ ኣምሓረይቲ ተመርዖ፣ ተደሊኻ ኦሮሞ ተመርዖ፣ ተደሊኻ ትግራዊ ተመርዖ፣ ናይ ውልቅኻ እዩ። ብመንነት ግን ጠላዕ የለን። ስለዚ ኩላህና ኣብ ሃገራዊ መንነት ናትና እንታይ እዩ? ናይ ሓባር ረቋሒ እንድሕር ኣለና፣ ንምክልኻሉ ኸዓ ኣስላማይ፣ ክስታናይ፣ ሽኽ፣ ቀሺ፣ ዓለም፣ ታራ፣ ኩሉ እዚ ንሃገራዊ መንነት ኣብ ምዕቃብ ዋጋ ክኸፍል ኣሎ። ዋጋና ለይትን ቀትርን ክንዓየሉ ኣለና። እዚ ክሃስስ ደልዩ ዘሎ ሕብሪ ኢኻ ትውስኸሉ። ባህልና ኣብ ምብኣስ ኣብ ገለ ዘሎ ግደፎ እዚ። ሃይማኖትና ምብኣስ ግደፎ እዚ። እዞም ጎረባብትና እንድሕር ሪኢኹሞም እኮ ንግሆ ናብ ጥንቁልና ገለ መለ እኮ እዮም ዝኸዱ። ዋላ ኣብ ኤርትራ ከምኡ ተለሚዱ። ደቆም ኣጥምዮም፣ ደቀን ኣጥምየን ገለ መለ ኣብ ምንታይ ከዱ? ጥንቁልና። ጠንቆላይ እንታይ ክገብር? ሎሚ ክቐትለልካ እየ፣ ሎሚ ክሓርደልካ እየ፣ ሎሚ ክፍውሰልካ እየ፣ ሎሚ ገለ፣ እንታይ ዓቕሚ ኣለዎ? ከማይ ሰብ እንዲ፣ ኣብ ከማይ ሰብ ኣነ ምልኽ፣ ኣብ ከማይ ሰብ ኣነ ሰግድ። ንዓይ መን ከም ዝፈጠረኒ እንድሕር ዝፈልጥ ኮይነ፣ እቲ ሰማይን ምድርን ዝፈጠረ ኣምላኽ እንድሕር ኣሎ፣ እሱ ንዓይ ሕሊፉ ከም ዘይበኒ እፈልጥ እየ። ከመይ ገይሩ ከም ዝፈጠረኒ ዘይጸገሞስ፣ ከመይ ኢለ ከም ዝነብር ንዓይ ይጽግሞ? ክቐትል ዝኽእል ሓይሊ መድሃኔ ኣለም፣ ሓይሊ ኣላህ እዩ። ኣብ ከምዚ ኸኣ እቲ ተዋፊሩ ዘሎ ሕብረተሰብና ትሓዝን ኢኻ ኣብ ገለገለ። ደቆም ብጥሜት ድፍን ኣቢለን፣ ድፍን ኣቢሎም ኣብ ጥንቁልና፣ ኣብ ድፍትርና ድጎዩ ኣለዉ። እዚ ናትና ባህሊ ኣይኮነን። ኣነ ዝፈልጦም ሕብረተሰብ ኣለዉ፣ ከምኡ ጥራይ ድጎዩ። ደቆም ብጥሜት ተቐቲሎም፣ ሚልዮናት ዶላራት ንኽስቶ ቅተለለይ፣ ንኽስቶ ኣሕምመለይ፣ ንኽስቶ ከምዚ ግበረለይ። እንታይ ዓቕሚ ኣለዎ እዩ ሰብ ንሰብ ዘሕምም? እስኪ ዝምካሕ ብእግዚኣብሔር ጥራይ ክምካሕ ድሎ። ዓሻ ደንቆሮ ግን ተገምጢሉ እቲ ደንቆላይ ገንዘብ ድሕር ኣዊድሉ ናብኡ ይኣቱ። ወይ ብርእሱ ጅምሮ፣ ወይ ብኩሊቱ ጅምሮ፣ ፋሕፋሕ ትበሉ። እዚ ባህሊ ናትና ኣይኮነን። ባህልና ንጹር ሓወይ ሓፍተይ ምባል። ነዚ ኸኣ ከይፈርስ፣ ነዚ ዕላማታት እዚ ገጥ ኣቢልና ኸኣ ሓወይ ሓፍተይ ምባል ግዚኡን ሰዓቱን እዩ እሞ፣ 2020 ናይ ፍቕሪ፣ ናይ ሰላም፣ ናይ ሕውነት ክኸውን ኣለዎ። ኩሉ ገዲፍና ገዳዲፍና፣ እዚ ምቋም ምድጋፍ ዝበሃል የለን ኣብ ሃገራዊ መንነት እሞ፣ ልቢ ይግበር ኤርትራዊ። ልቢ ንግበር ኤርትራውያን። ነስተውዕል ኤርትራውያን። ንሕሰብ፣ ንመራመር። ጸዓዱ ይድይቡ ኣለዉ ንጠፈር፣ ንሕና ኸኣ ኣብ መሬት እጃምና ንግበር። ኣይንዓሹ ሕጂ። ጸወታ ተወዲኡ ናይ ወያነ ሕጂ። ዓስ ንብለክን ክር ንብለክን፣ ተኣቢኽን ነብሪ ንበክን። እንድሕር ኣእዳዎም ዘየጣመሩ እዞም ተጋሩ ከምዝን ከምዝን፣ ከምታ ሓደ ግዜ ኢለኩም ዝነበርኩ እንተደሊና፣ ኣብ ውስን ደቃይቕ ኣብ ሓንቲ ሰዓት ነዞም ተጋሩ እተን ምስኦም ዘለዋ ወረቐት ክነመንጥሎም ዓቕሚ ኣለና ብሕጊ ናይቲ ዓዲ። ወሸለ ምስኦም ተሰሪሕኻ፣ ወሸለ ዓጋመ ኢልካ ተነጊርካዮ። ስለዚ እዚ እንድሕር ኮይኑ ኣብ እናማታ ዝሰገረት እግሪ ሰራም ወጥ ወጥ እንድሕር ኢላ ምቑራጽ ኣይተርፋን እዩ። እዚ እንድሕር ጸጊቦም ሓፍ ሓፍ ኢሎም እቶም ተጋሩ ኸዓ ኣብ ሃገራዊ መንነትና ንዝኾነ ሰብ ኣእዳውና ኣጣሚርና ክንርኢ የብልናን እሞ ናይ ሎሚ ምሸት መደብና ሃገራዊ መንነት ኤርትራ ናይ ሓባር ረቋሒ ኤርትራዊ ንደጋፊ ንተቃዋሚ ንእስላማይ ንክስታናይ ኣይኮነን። ናይ ሓባር ኣብ ምክልኻሉ ኣብ ምዕቃቡ ኸዓ ናይ ሓባር እዩ ዘለና እሞ ልቢ ንግበር፣ ንንፋዕ፣ ሕድሕድ ንከባበር፣ ሕድሕድ ንፋቐር እናበልኩ ናይ ሎሚ ምሸት ፕሮግራመይ በዚ ይዓጹ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ከምቲ ኩሉ ግዜ ንብሎ ክብርን ሞገስን ንጀጋኑ ሰማእታትና ኩን እንድሕር ኢልና፣ ጀጋኑ ሰማእታት ክኸብሩ እንድሕር ኮይኖም ብኽብር፣ ክሕበኑ እንድሕር ኮይኖም ዝሕበን፣ ስንኩላትና እውን ከምኡ ሞሳን ሓበንን ክስምዖም እንተኾይኑ፣ ንሕና ኣብ ሃገራዊ መንነት ዘለና፣ ንሃገራዊ መንነት ዝተኸፍለ ዋጋ እንተፈሊጥና፣ ንሃገራዊ መንነት ንምዕቃብ ከኣ ግድን ሓላፍነት ናይ ነፍሲ ወከፍ ኤርትራዊ እዩ። ዓባይ ንእሽተይ፣ ኣስላማይ፣ ክስታናይ፣ ተቃዋሚ፣ ደጋፊ ዝበሃል የለን። ስለዚ ሃመማ ንንህቢ ኣይምህሮን እዩ እሞ ጥንቅቕ ንበል ካብ ሃመማ እናበልኩ ሃገራዊ መዝሙር ከጋብዘኩም። እዛ ሃገራዊ መዝሙር ሲ እንታይ ምዃና ግን ኣቕልቡላ ኢኹም። እዛ ሃገራዊ መዝሙር እዩ። በዛ ሃገራዊ መዝሙር ክፋነወኩም እየ። እታ ሃገራዊ መዝሙር ግን ነቕልበላ፣ እታ ኤርትራ እንታይ እያ ትብል ዘላ? ስለዚ ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትሪያ በዛ ሃገራዊ መዝሙር ክፋነወኩም።